ዝተመስገነ ይኹን። ጌታ ብኹሉ ሰናይ ይገብረልና ስለ ዘሎ ክብርን ሞገስን ንዕኡ ንበይኑ ይኹን። ኣሜን። ኣምላኸይ ባህ ይብለኒ በዚ መዓልቲ እዚ ዝነበረኒ ኣተበራ ኣምልኾ ደስ ይብለኒ ብሓቂ። እግዚኣብሔር ዝገበረልካ ነገር ኩሉ ግዜ ምጽብጻብ ጽቡቕ እዩ። ሓቂ ዶ? ኣሜን። ከነስተውዕሎ ይግባኣና። እቶም 10 ለምጻማት የሱስ ክርስቶስ ኢዱ ኣንቢሩ ምስ ፈወሶም እንታይ ኢሎም? "ኪዱ እሞ ርእስኹም ንካህን ኣርእዩ" ኢሎም ሲ፣ ድሓር ኩሎም እንታይ ዝረኣዮም ዘሎ? ኣብ ካህን ከይዶም ሲ ተፈቲሖም፣ ሽዑ ከመስግኑ እዩ ዝረኣዮም ዘሎ። እቲ ሓደ ግን እንታይ ኢሎም? "ኣነ እቶም ሰባት እቲኣቶም ተቐቢሎምኒ ነጺህካ ኢኻ ኢሎም ዝመጽእ ሓጎስ እሱ ጽንሓለይ እሞ ነቲ ዝፈወሰኒ ሲ ቅድም ንዑ የቐንየለይ" ክብሎ ኢሉ ሲ ንድሕሪት ተመሊሱ። እቶም ዝተፈወሱ ዶ 10 ዘይኮኑ ኣበይ ነርካ ተመለሱ? እንታይ ኢሉ? ንሱ ናቶም ኣይገደሱ። ሓቴ እንታይ ስለምንታይ ከመስግን ተገዲዱ? ናይቲ ድሓር ዝመጽእ ዘይኮነስ ነቲ ኣብ ኢዱ ዘሎ እንታይ ገብሮ ይቆጽሮ። ይሓዊ ከም ዘሎ ምስ ተራእየ እዩ። ስለዚ ኣሕዋተይ፣ ሎሚ ዝገበረልካ እግዚኣብሔር ከተመስግኖ ጽቡቕ እዩ። ሎሚ ዝገበረልካ እግዚኣብሔር ከተመስግን ከለኻ ድማ ናይቲ ትጽልየሉ ዘለኻ ቅድሜኻ ዘሎ ድማ እናረኣኻ ባህ ኢሉካ ተመስግን ማለት እዩ። ስብሓት ንኣምላኽ ይኹን። ኩላትና ካብ ዘለናዮ ተሲእና ሓቢርና ንጽሊ ኢና። ከምቲ ኩሉ ግዜ ዝብሎ እግዚኣብሔር ሱቕ ኣይብልን እዩ፣ ይዛረብ እዩ። ንነፍሲ ወከፍና ዝኸውን ቃል ድማ ኣለዎ። ኣሕዋተይ፣ ከፍርሓኩም ኢለ ኣይኮንኩን። ኣብ ቅድሚ እግዚኣብሔር ተረኺብካ እግዚኣብሔር ሎሚ ክዛረበኒ ኢልካ ክትዛረብ ክትሓስብ ከለኻ ከቢድ ነገር እዩ። እግዚኣብሔር ኩሉ ግዜ ይዛረብ። ንዝተጋግየ ይእርሞ፣ ንዝፈርሐ ኣጆኻ ይብሎ፣ ንዝተባሳጨወ ተስፋ ዝቖረጸ ድማ ኖኖ ኣለኹ እንድየ ምሳኻ ይብሎ። ነቲ ብገለ ስእነት ድዩ ብገለ ተጨነቐ ድማ ህይወት ወደይ የሱስ ክርስቶስ እኳ ዝሃብኩልካሲ ከመይ ገይረ እየ ደኣ እዚኣ ነገር እዚኣ ከልኣካ ኢሉ ትብዓት ይመልኦ። እዚ ኣምላኽ እዚ ኩሉን ንኹሉን ዝኸውን ኣምላኽ እዩ። ስለዚ ይዛረብ እዩ ኣሕዋተይ ኩሉ ግዜ። እታ ዮሃንስ ምዕራፍ 4 ንሪኣ ሳምራዊት ሰበይቲ እንታይ ኢላቶ? የሱስ ክርስቶስ ከዕልላ ኢሉ መጺኡ። ደሓር እንታይ ኢላቶ? ቁሩብ ሕውስውስ ኢልዋ መን ምዃኑ ሰብኣይ። ደስ ትብለኒ ቃል ግን ተዛሪቡ። እንታይ ኢሉ መስለኩም? ንሱሲ ሓደ መዓልቲ ሓደ ክመጽእ ምዃኑ ንፈልጥ ኢና። ንሱ ግና እሱ ምስ መጸ ኩሉ ክነግረና እያ ትብል እታ ቃል። ስብሓት ንኣምላኽ ይኹን። ኣብ ልባ ሕቶ ስለ ዝነበራ እያ። ማይ ክትወርድ ኢላ ኣይኮነትን መጺኣ። እንታይ ኢላ? ንሱ ምስ መጸ ኩሉ ክነግረና እዩ። ነቶም ሕማም ነበሮም ብዛዕባ ሕማሞም ገለ ክብሎም እዩ። ነቶም ጭንቀት ነበሮም ብዛዕባ ጭንቀቶም ገለ ክብሎም እዩ። ነቶም ስእነት ዝነበሮም ብዛዕባ ስእነቶም ገለ ክብሎም እዩ። ሓቃ ኸኣ ንሳ ሓሙሽተ ሰብኡት ፈቲና ብሓሙሽተ ማይ ዓገበትን ነይራ። ንዑ ምስ ረኸበት ግን ዓጊባ። እንታይ ዝብለና ቃል ኣምላኽ? ዕትሮኣ ደርብያ ንከተማ ከይዳ፣ ኣቱም ሰባት ኩሉ ዝነገረኒ ንዑ፣ እሱ እዩ ዘድልየና ዘሎ። ሩባ ኣይኮነን ዘድልየና፣ ማይ ኣይኮነን ዘድልየና፣ ንሱ እዩ ዘድልየና እሞ ንዑ ኢላ ጸዊዓቶም። ከመይ ደስ ይብል ኣሕዋተይ። ኣሜን። ንየሱስ ስለ ዝሰምዓቶ ኣብ ኢዳ ነበረት ኩሉ ደርብያ ናብኡ ድማ መጽያ። ኣሕዋተይ፣ ሎማዓንቲ እግዚኣብሔር ይዛረብ እዩ። ንኣምኖ እዚ ኣምላኽ እዚ ነፍሲ ወከፍና ዝኾን ቃል ኣሎና። ስለዚ እዚ እናሓሰብና ክትጽሊ ደስ ይብለኒ። ኣብ ናይ ጸሎት መንፈስ ኮይንና ሓደ ክልተ ሰለስተ ጥቕስታት ከንብብ እየ እሞ ሓርቡ፣ እግዚኣብሔር ዳሎና ሎማዓንቲ ክንርኢ ኢና። ትብዓት ጴጥሮስን ዮሃንስን ምስ ረኣዩ ዘይተማህሩ ጨዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎ። ብክርስቶስ ግና ኣምላኽ ከምዚ ዝበለ እምንቶ ኣላትና። ክእለትና ካብ ኣምላኽ ደኣ እዩ እምበር ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። እምበኣርሲ ከምዚ ዝበለ ተስፋ ስለ ዘላትና ብብዙሕ ትብዓት ንዛረብ ኣሎና። ሙሴስ ብዛዕባ እቲ ደሓር ክንገር ዘለዎ ነገር ምስክር ምእንቲ ክኸውን ከም ጊለ ኮይኑ ኣብ ኩላ ቤቱ ነበረ። ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ። ስብላ እዛ ቃል ትብዓትናን ትምክሕትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና። ደጊም ብዘይ ሓጢኣትሲ ብኹሉ ከምዚ ከማና እተፈተነ እዩ እምበር ብድኻምና ክድንግጸልና ዘይኽእል ሊቀ ካህናት የብልናን እሞ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ነቕርብ። እስከ ናይ ጸሎት መንፈስ ኮንኩም ብገለ ምኽንያት ኣብ ልብኹም ዘሎ ብዝሓልፍዎ ዘለዎም ተመክሮ ወይ ብናይ ቀደም ታሪኽ ኣይፈልጥን ትብዓት ዝጎደለኩም ሰባት ክንደይ ኣለኩም? ክርስትያን ትብዓት እንድሕር ዘይብሉ ሓደ ጸገም ኣሎ ማለት እዩ። ክርስትናን ትብዓትን ኣይፈላለያን እየን ክልቲኤን። ሎሚ እግዚኣብሔር ኣብ ልበይ ዘምጽኦ ዘካፍለኩም ቃል እዚ እናሓሰብኩም እስከ ጸልዩ። ኣየናይ መዳይ ናይ ህይወትኩም ሎማዓንቲ ትብዓት ደልዮ ይመስለኩም? የሱስ ኣጆኻ እናበለ ከሎ ንስኻ ግን ኢልካ ተደፊእካ ትነብር። እስከ ሓቢርና ንጸሊ፣ እግዚኣብሔር ከም ልማዱ ክዛረበና። ብሩኽ እግዚኣብሔር ኣምላኽና ስለ ዝጸንሓና ግዜ መመሊስና ነመስግነካ ኣለና። ዕጫና እዚ ስለ ዝገበርካዮ እግዚኣብሔር ኣብዛ ጸልማት ዓለም ኣብዚ ክፉእ ዘመን ልብና ብኣኻ መንፈስካ ተሓጒሱ እግዚኣብሔር ናይ ምስጋና ዘመን ስለ ዝገበርካልና ነመስግነካ ኣለና። ነፍሲ ወከፍ ደቂቕ ኣብ ህይወትና እግዚኣብሔር ዝገበርካልና እናዘከርና ከነመስግንን ኣምላኽ ብዛዕባኻ እናሰንተና ካብ ቃልካ እናተማሃርና ንዓኻ ክንስዕበካ እዚ ዕጫና ስለ ዝገበርካዮ ነመስግነካ ኣለና። ሕጂ እውን ጎይታ ከም ልማድካ ኣብ መንጎና ተራኸብ። ብሓቂ ንዓይን ንኣሕዋተይን ዘድልየና ቃል ክትዛረበና ንጽሊ ኣለና። ትገብሮ ኢኻ እሞ እግዚኣብሔር ኣዚና ነመስግነካ። በዚ ሰዓት እዚ ድማ ጎይታ ኣብ መንጎና ክርከቡ እናደለዩ ደይከኣሉ ኣሕዋትና ብዘለዎ ንስኻ ክትረድኦም ንጽሊ። ብፍላይ ድማ እግዚኣብሔር ስለ ወንጌል ኣብ ቤት ማእሰርቲ ዝሳቐዩ ዘለዉ ወገናትና ንስኻ ክትረድኦም እጽሊ ኣለኹ። እግዚኣብሔር ንዓና ኣፍርዮም ወንጌል ኣብቲ ክብጻሕ ዘለዎ ኣብጺሖም፣ ሕጂ ግና እግዚኣብሔር ብዘይ ወዓልዎ በደል ኣብ መከራ ኣለዉ እሞ፣ ንስኻ ግና ገፋዒ ኣምላኽ ስለ ዘይኮንካ፣ እግዚኣብሔር ከም ልማድካ በቲ ሓይቤት ኢድካ ምስኦም ክትከውን ንጽሊ ኣለና። ከምዚ ንሕና እግዚኣብሔር በቲ ዝበና ዘለኻ ቃላትን ኣምልኾን ንፍሳህ ዘለና፣ እግዚኣብሔር ኣብታ ደቂሶማ ዘለዉ ምድሪ እግዚኣብሔር ልቦም ተንኪፍካ ብሓጎስ ክትመልኦም ብሽም የሱስ እጽሊ ኣለኹ። ክብሮ ስለ ዝኾንካ ድማ ሽምካ ካብ ዘለኣለም ዝተባረኸ ይኹን። እዚ ኩሉ ድማ ስለ ሽም የሱስ ክርስቶስ ሕያው ሽም ክትብል። ኣሜን። ኧረ ይከፈሉ። ኧረ መዓልቲ ካብ ሓደ ዓቢ፣ እንታይ ዝበሃል፣ እንታይ ሽሙ? ከምዚ ናብ ቀላይ፣ እንታይ ሽሙ ምግባርሲ? ናብ ቀላይ፣ ነጢርካ፣ ተወንጪፍካ ዳይቭ ምግባርሲ ውድድር ነይሩ ይበሃል። ሓደ መዓልቲ ካብቶም ተወዳደሩ ሓደ ቀዳማይ ወጺኻ ተባሂሉ ጸዊዖሞ ኣብ ንጉስ ቀሪቡ። ደሓር እቲ ንጉስ ብጣዕሚ ገሪምዎ። እቶም ካልኦት ካብ ሓጺር እዮም ዘሊሎም፣ ንስኻ ግን ካብ ላዕሊ ኢኻ ጥሒልካ ተዓዊትካ እሞ እንታይ ክገብረልካ ትደሊ ሕጂ? ሽልማትካ እንታይ ኢሎሞ? በሃል ሽልማትካ እንታይ ኢሎሞ? በሃል እቶም ሰብኣይ። እቲ ሰብኣይ ከዓ መጺኡ ነቶም ንጉስ፣ "ጎይታይ፣ ካልእ ኣይደልን እየ። መን ከም ዝደፍኣኒ ብድሕሪት ጥራሕ ረኸቡለይ" ይበሃል። እቲ ንጉስ ተባዕ መሲልዎ። ጅግና ኢኻ ኢሉ ኣድኒቖ። እሱ ግን ካልእ ኣይገደሶን፣ እቲ ሓቂ ጥራሕ ደልዩ። ትብዓቱ ይኮነት እናዝሊላቶ፣ ሓደ ብድሕሪት እንተስ ክጻወት፣ እንተስ ክላገጸሉ ብድሕሪት ዝደፍኦ እሱ ነይሩ። ሓደ ግዜ ክንደይ ኣሎ ኣሕዋተይ፣ ከም ሰባት ብደጌና ትብዓት ዘለና ንመስል እሞ፣ ውሽጥና ግን ኣብ ቅድሚ እግዚኣብሔር ድዩ፣ ኣብ ቅድሚ ሰባት ድዩ፣ ኣብ ቅድሚ ሰይጣን ከይተፈለጠና ግን መዮቕ እንዳበልካ ትነብር። እንታይ መዮቕ ከም ዘብለካ ኣይትፈልጥን ኢኻ። ልብኻ ግን እንተበት፣ እንተበት እንታይ ይኸውን ኩሉ ግዜ ብፍርሃት ትነብር። ሎማዓንቲ ተስፋ ኣለና ንዓኻትኩም። ኣስተውዕሉ፣ እዚ የሱስ ክርስቶስ ከም ተስፍኡ ንሃዋርያት ሓደ መዓልቲ ነጊርዎ፣ ኣነ ምስ ከድኩሲ መጸናንዒ ክሰደልኩም እየ። እቲ መንፈስ ክሳዕ ዝመጽእ ድማ እንታይ ኢልዎ? ተጸበዩ፣ ጽንዓን ስርሑ ከይትሰርሑ ኢልዎ። ደሓር ከምኣ ኢልዎም ድማ ምስ ከደ ከም ተስፍኡ መንፈስ ቅዱስ ምስ ወረዶም ክዓዩ ምስ ጀመሩ እንተሓሰብኩ ሲ ትኣምኑ ዲኹም? ዝገብርዎ ዘበለ ስራሕ ኩሉ ብሓንቲ ነገር ትልለ ነይራ። እታ እንታይ ነይራ መስለኩም? ትብዓት ነይራ። Every single thing ትገብርዎ ዝነበሩ ኣገልግሎቶም ኩሎም ሲ ምስኣ ተሓዊሱ። ኣብቲ ገሊኡ ምዃን ፈጺሙ ኣይርድኣካን እዩ። ደትብዕ ምኽንያት ሲ እንታይ ምኽንያት ነይርዎም? ደፍርሕ ነገር እባ ዘይነበሮ ሃዋሁ ሲ ስለምንታይ እዮም ተቢዖም ኢልካ ክሳዕ ዝገርመካ ኣስደሚሙኒ። ድሓር ተረኣኽዎ ኩሉ ጉዒ በብሓደ ተረኣኽዎ ኣሕዋተይ፣ ለካ ክርስትናን ብዘይ ትብዓትን ኣይከዳን እየን ክልቲኤን። ክርስትያን ኮንካ ማለት ትብዓት ክህሉ ግድነት እዩ። ኣበየናይ መዳይ ግን ትብዓት ዘድሊ እዩ? ሎሚ ሳልሳይ ክፋል ናይቲ ንመንግስቲ ኣምላኽ ዝጠቅም ሰብ ኮንካ ምዕባይ ዝብል ኣርእስቲ ኢና ክንርኢ። ኣብቲ መጀመርያ ንመንግስቲ ኣምላኽ ዝጠቅም ሰብ ኮንካ ክትዓቢ ንቃል ኣምላኽ ኣዚኻ ከተንብቦን ክሳዕ ዝሰርሓካ ውሽጥኻ ድማ ክሳዕ ውሽጥኻ ዝፍለጠካ ድማ ከተንብቦን ከተጽንዖን ከም ዘለካ ርኢና። ቤተክርስትያን ኣብ ዝሰርሖ ፕሮግራማት ብፍላይ ኣብቲ እዋናት ማለት እዩ ምስ ናይ ኣባይቲ ኣገልግሎት ኣተሓሒዛ ተዛሪብና ነርና። ቃል ኣምላኽ ትሰምዖ እሞ ምስ ሰማዕካዮ ሓደ ፍልጠት ተጥሪ። ዝያዳ ጌጋ እንዳ ገሊልካ ትሓስብ። ነዚኣ ባዕልኻ ክትገብር ዝግባእ ኢልካ ምስ ፈለጥካ ኣብ ውሽጥኻ ተስርጾ ተተሓሕዞ እሞ ድሓር ብግብሪ ድማ ትቕጽል ኢልና። ከምኡ እናበልካ ምስ ከድካ እናተለወጥካ ትዓቢ ኢልና። ኣብቲ ካልኣይ ክፋል ዝረኣናዮ ድማ ንመንግስቲ ኣምላኽ ትጠቅም ሰብ ኮንካ ምዕባይ ማለት ንየሱስ ክርስቶስ ምምሳል ማለት እዩ። ንየሱስ ክርስቶስ ንሱ እዩ መምዘኒና። Anything ኣብዚ ዓለም እዚኣ እንገብሮ ጽቡቕ ኣለኹ ድዩ ሕማቕ ኣለኹ ኢልና ንነብስና ክንመዝና እንድሕር ኮይኑ ብመንጽር መን ኢና ንመዝና? ብመንጽር የሱስ ክርስቶስ። ንሱ ኣርኣያ ሓዲግልኩም ከይዱ እዩ እሞ ንዕኡ ምሰሉ እያ ትብል እታ ቃል። ኣነ ንኣሕዋተይ፣ ኣሕዋተይ ንዓይ እቲ ሓደ ነቲ ሓደ፣ እቲ ሓንቲ ነቲ ሓንቲ ህይወትና ምስኦም ክንመዝኖ ኣይተጸዋዕናን። ቃል ኣምላኽ ብግልጺ ነጊሩና ኣሎ፣ ንዕኡ ምሰሉ ተባሂልና ኣለና። ስለዚ ኣብዚ ዓለም እዚኣ ንመንግስቲ ኣምላኽ ትጠቅም፣ ንማሕበር ኣምላኽ ትጠቅም፣ ሰባት መጺኦምሲ ገለ ዝቕጠብ ዝረኽቡልካ፣ ምሳኻ 10 ደቂቕ ድዩ 5 ደቂቕ ፍርቂ ሰዓት ኣሕሊፎምሲ ገለ ነገር ካባኻ ዝረኽቡልካ፣ ንመንግስቲ ኣምላኽ ትጠቅም ሰብ ኮንካ ክትዓቢ እንድሕር ኮይኑ ንየሱስ ክትመስል ክትጽዕር ክትጋደል ከም ዘለካ ቃል ኣምላኽ ነጊሩና ኢልና። ሎማዓንቲ ድማ ኣሕዋተይ ንመንግስቲ ኣምላኽ ዝጠቅም ሰብ ኮንካ ክትዓቢሲ እንድሕር ከምኡ ክትቅጽል ኮይኑ ትብዓት ኣምላኽ ከም ዘድልየካ ክንርኢ ኢና። ብዘይ ትብዓት ካብ ኣምላኽ ንኣምላኽ ዝኸውን ዕዮ ክሰርሕ ዝኽእል የለን። እቲ ጅግና ዝበሃል ጳውሎስ ከይተረፈሲ፣ ሓደ ዘተባብዖ እግዚኣብሔር ሰዲድሉ። ኩሉ ግዜ ድማ ንኣገልግሎት ክወጽእ ከሎ ድሕሪ ነዊሕ ተመክሮ ከይተረፈ ከማንሲ እንታይ ገይሩ መስለኩም? ኩሉ ግዜ ትብዓት ክወሃበኒ ኢሉሲ ነቲ ንሱ ምሂሩ ናብ ጎይታ ዘምጽኦምሲ ተገልቢጡ ከይዱ ንዓቶም ትብዓት ክወሃበኒ ጸልዩለ ይብሎም ነይሩ። ብኣእምሮ ሰብ ክዛረቦ ከሎ ቀይቃይ መዓንጣ ዘለካ ትመስል ንዓና ምሂርካ ጆም ኢልካ ሕጂ ተገልቢጥካ ንዓና ጸልዩለ ትብለኒ ኣለኻ ኢሎም መስተናዓቕዎ ኣሕዋተይ። ጳውሎስ ግን ዓሻ ኣይነበረን። ወንጌል ብዘይ ትብዓት ኣይትኸውንን እያ። ንኣምላኽ ትጥቀም ሰብ ኮንካ ክተገልግል ክትጎይ ብዘይ ትብዓት ኣብ ውሽጥኻ ኣይትኸውንን እያ። እግዚኣብሔር ደገ ከፊትልካ እናተራእየካ እግዚኣብሔር ዘሎ ዘመን ከምዚ ይገብረለይ ኣሎ ኢልካ ከማን ክትብገስ እንከለኻሲ ትብዓት ኣብ ውሽጥኻ ናይ ኣምላኽ ትብዓት እንድሕር ዘይብልካ ሓንቲ ነገር ክትሰርሕ ከም ዘይብልካ ቃል ኣምላኽ ይነግረና። ምናልባሽ እውን ናይ ዝሓለፈ ነገር ገለ ጌጋ በደል ኣብ ቅድሚ እግዚኣብሔር ጌርካሲ ንእግዚኣብሔር ይቕረ ይብለይ ምሕረቱ ስለ ዝበዝሓኒ እየ ደው ኢለ ዘለኹ ኢልካ ከማን ኣብታ ሓሳብ እቲኣ ክትቅጽል እንድሕር ኮይኑ ኣብ ውሽጥኻ ትብዓት እንድሕር ዘይብልካ ክትቅጽል ኣይትኽእልን ኢኻ። ትኣምኑ ዲኹም ብዙሓት ሰባት ሎሚ ንኣምላኽ ዝጠቅም ዝኾነ ህይወት መሓስ ኢሎም ዝመላለሱ ዘለዉ መንፈስ ቅዱስ ስለ ዝወሓዶም ኣይኮነን፣ ጸጋ ስለ ዝጎደሎም ኣይኮኑን፣ ወይ ከዓ ፍልጠት ስለ ዝጎደሎም ኣይኮኑን። ነቲ እግዚኣብሔር ኣብ ልቦም ዝገበረሎም ምሕረት፣ ነቲ እግዚኣብሔር ዝኸፈተሎም ደገ፣ ነቲ እግዚኣብሔር ሂብዎም ዘሎ ዕድል ንኽጥቀሙ ግን ካብ ኣምላኽ ዝኾነ ትብዓት ኣብ ልቦም ስለ ዘይስምዖም እዩ። ኣነ ብዙሓት ሰባት ሪኦ ኣለኹ፣ ጸጋ ዘለዎም ሰባት ኮፍ ኢልካ ክትዕልሎም ከለኻ ውሽጦም በቃ ብመግሓፈል ዝቕዳሕ ጸጋን ጥበብን ምግላጽ እናሃለዎም ከሎ ኣብ ማሕበር ኣምላኽ ክትሪኦም ከለኻ ግን ኣብዚ ከተማ ማለት ኣይኮን ጋሻ ስለ ዝኾንኩ ክትሪኦም ከለኻ ግን ብዙሕ ዝጭበጥ ከምዚ ኣክቲቭ ኮይኖም ድማ ንኣምላኽ ከገልግሉኻ ዘይትሪኦም እንተ ዝረኣይ እንተ ዘይረኣይ ኣገልግሎት ወላ ሓንቲ ዘይብሎም። ሓደ ስለምንታይ ይመስለኩም? ትብዓት ስለ ዝጎደልና እዩ። ቃል ኣምላኽ ተረኣሆ ግን ኣነ ኣስደሚሙኒ። ኩሎም ሃዋርያት ከይተረፉሲ ገለ ነገር ከተጋጥሞም ከላ እንታይ ኢሎም ነይሮም መስለኩም? ንባሮትካ ትብዓት ሃቦም፣ እግዚኣብሔር ድማ ትብዓት ሂቦም። ክምስክሩ ከለዉ ሰባት ክሪኦም ከለማ ኩሉ ግዜ ድማ ትብዓቶም ምስ ረኣዩ ሲ ተገረሙ ይብል። ስለዚ ትብዓት ከመይ ኣገዳሲ ማለት እዩ ኣሕዋተይ። ሎማዓንቲ እንተ ደኣ እግዚኣብሔር ኣብ ልብኹም ገለ ነገር ኣርእይኩም ወይ ዕድል ሂቡኩም ዘይተጠቀምኩምሉ ወይ ደገ ከፊትልኩም ዘይተጠቀምኩምሉ ወይ ኣብ ልብኹም እግዚኣብሔር ጸጋኹም ኣፍሊጥኩም ክነሱ ንማሕበር ኣምላኽ ንመንግስቲ ኣምላኽ ትጠቕሙ ሰባት ክትኮኑሉ ትኽእሉ ጸጋ ኣርእይኩም ክነሱ በቲ ደገ ኣቲኹም ንኽብሪ ኣምላኽን ንበረኸት ህዝቢ ኣምላኽን እንድሕር ዘይትኾኑ ሃሊኹም ምናልባሽ ካብ ኣምላኽ ትብዓት ክትልምኑ ከድልየኩም ኣሕዋተይ። ትብዓት ኣብ ልብኻ እንድሕር ዘየለ ዓይንኻ ናብ ኩሉ እያ ፍልውለው እያ ትብል። ገለ እንተተጋጠመ ታሽሙ ኢኻ ትኸውን። ንዓኻ ዘይምልከት ንዓኻ ዝተመልከተካ መስለካ፣ ንዓኻ ዝምልከት ድማ ንዓኻ ዘይምልከት ኮይኑ መስለካ፣ ንዓኻ ዝምልከቶ ንዓኻ ዝምልከተካ መስለካ። ኣዝዩ ሓደገኛ ማለት ትብዓት እንድሕር ኣለካ ግን ትብዓትና ኢሉ ጳውሎስ ክእለትና ሲ ካብ መን? ካብቲ ህይወት የሱስ ክርስቶስ ዝሃበልና ወዲ ኣምላኽ እምበር ካባና ከም ዘይመጸ ስለ ንፈልጥ ኣብ ኣምላኽ ዘላትና ትብዓትና እዚኣ እያ። ስብሓት ንኣምላኽ ይኹን። ስለዚ ኣሕዋተይ ሓደ ሓሙሽተ ዝኾኑ ነጥቢ ክንርኢ ኢና። ቅድሚ ግን ገለ ቃል ከርእየኩም ኣብ ጸሎት ከለና ዘንበብክዎ ግብረ ሃዋርያት ምዕራፍ 4 ቁጽሪ 13 ሕሰቡ ኣሕዋተይ፣ እዚ መንፈስ ቅዱስ ምስ ወረዶም ሲ ኣብተን ሒደት መዓልታት ሰሙናት እየን ዝኾና እኮ እዚኣተን እዛ ቃል እዚኣ ትግበር ዘላ። ጸልዮምሉ ንሓደ ሰብ ሓውዩ ድሓር ግን ክምልሱ እንከለዉ እንታይ ኢሉ ቃል ኣምላኽ መስለኩም? ግብረ ሃዋርያት 4:13 ትብዓት ጴጥሮስን ዮሃንስን ምስ ረኣዩ ዘይተምሃሩ ጨዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎ። እቲ ትብዓቶም ገሪምዎ። ክንዕቅቦም ኣይከኣሉን። ተኻስኻ ንዓይ ክትምህረኒ ኢሎም ክጸርፎም ኣይደለዩ። እዚ ቃል ኣምላኽ ኣይኮነን ኢሎም ድማ ክሰድዎም ኣይደለዩ። ድሓር ክሰምዕዎም ኣይደለዩ። ሕጂ ተቐራሪሮም። እዚኦም ከኣ ዘይተማህሩ ሰባት እዮም ኢሎም ፈልጦም ኣሎ። በቲ ግዜ ዘይተማህሩ ማለት ከም ናይ ኣይሁድ ሕግን ስርዓትን ተማሂሮም ሲ መምህር ደበሉ ዓበይቲ ዝኾኑ ኣይኮኑን። ስለዚ ወላ ሓንቲ የብሎም እዞም ሰባት እዚኣቶም። ካበይ ደኣ ኣሎም ኣምጺኦሞ እዚ ኩሉ ፍልጠት ኢሎም ብጣዕሚ ገሪምዎም። ደሓር ሓሲቦም ሓሲቦም ሓንቲ መልሲ ረኺቦምላ። እታ ዝረኸብዋ መልሲ ኸኣ እንታይ ነይራ? ምስ መን ከም ዝነበሩ ኣለለይዎ? ምስ የሱስ። ስለምንታይ መስለኩም? እዞም ሰባት እዚኣቶም ምስ የሱስ ተቓራቒሮም እዮም ቅድሚ ሕጂ። ተቓራቒሮም ምስ የሱስ ሲ ክስዕርዎ ኣይከኣሉን ንየሱስ። ኣብ ዮሃንስ ምዕራፍ 7 ቁጽሪ 15 ከምኡ ኢሎም ኣለዉ። እዚ ሰብኣይ እዚ ዘይተማሃረ ክነሱስ ካበይ ኣምጺኦ እዩ እዚ ኩሉ ፍልጠት ኢሎም። የሱስ ስዒርዎም እዩ ቅድሚ ሕጂ። እንታይ ኢሎም ማለት መስለኩም? ንሃዋርያት ምስ ረኣዮም፣ ዘይተማሃሩ ምዃኖም ምስ ረኣዮም ሲ ገረሞም ኢሎም። እዛ ዝገብርዋ ዘለዉ ነገር እቲ ቅድሚ ሕጂ ክንስዕሮ ዘይከኣልና የሱስ ንሱ ምስኦም ክኸውን ኣለዎ እምበር ብዓቕሞም ዝገብርዎ ነገር ኣይኮነን ኢሉ። ስብሓት ንኣምላኽ ይኹን። ምስ የሱስ ከም ዝነበሩ ኣስተውዓሉ፣ ፍለጥዎም፣ ኣለልይዎም ኢሉ። ሓንቲ ዝገርመኒ ነገር፣ ጳውሎስ ድማ ብዛዕባ እዚ ክዛረብ ከሎ፣ እቲ ትብዓት ካበይ ከም ዝመጽእ ክዛረብ ከሎ፣ ካልኣይ ቆሮንቶስ ምዕራፍ 3 ቁጽሪ 4 ጀሚሩ፣ ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣለትና። ኩሉ ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። እምበኣርሲ ኢሉ ቁጽሪ 12፣ ከምዚ ዝበለ ተስፋ ስለ ዘላትና፣ ብብዙሕ ትብዓት ንዛረብ ኣሎና። ዘዛርበና ዘሎ እዚ የሱስ ከምዚ ኢልና ንምስክር ዘለና እዚ፣ ኣምላኽ ከምዚ ገይሩልና ኢልና ተመኪሕና ንምስክር ዘለና እዚ፣ ካብ ክእለትና ዘይኮነስ ካብ መን እዩ? ኣገልገልቲ ሓድሽ ኪዳን ዝገበረና ባዕሉ ካብ ኣምላኽ እዩ ዝመጽእ ኢሉ። ስለዚ ኣሕዋተይ፣ ብብዙሕ ትብዓት ድማ ንዛረብ ኣለና። ስለዚ ኣሕዋተይ፣ ኣገልግሎት ንኣምላኽ ተጠቀም ሰብ ኮንካ ክትከይድሲ፣ ጳውሎስ እውን ከምታ ብሃዋርያት ዝተረኣየ፣ ኣብ ህይወቱ ዝተረኣየ ትብዓት ድማ ካበይ ከም ዝመጸ ርእይዎ? ካብ የሱስ ክርስቶስ ኢሉ። ስለዚ ንዛረብ ጥራሕ ዘይኮነሲ፣ እንታይ ከኣ ንገብር? ብትብዓት ድማ ንዛረብ ኣለና ኢሉ። ከመይ ደስ ዝብል ኣሕዋተይ። እታ ትብዓቱ ካበይ እያ መጺኣ? ካብ ፍልጠቱ ኣይኮነትን፣ ካብ ተመክሮ ኣይኮነትን። እንታይ እያ ደስ ትብለካ ናይ ጳውሎስ ኣዘራርባ? ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን። ትብዓት ኣለዎ። ሰባት ክሳዕ ዘስደምም፣ ሰባት ክሳዕ ዝዕዝም ግሩም ዝኾነ ትብዓት ኣለዎ። ግናኸ ካብ መን ኣይመጸን ኢሉ? ካብ ርእስና ገለ ከም ዘምጻእናሲ ክንሓስብ ኣይከኣለናን እዩ። ዝገርም ነገር ድማ፣ ጸሓፊ ናይ እብራውያን ከኣ ብዛዕባ ትብዓት ክዛረብ ከሎ እንታይ ኢሉ መስለኩም? ሙሴስ ኢሉ ብዛዕባ እቲ ደሓር ክንገር ዘለዎ ነገር ምስክር ምእንቲ ክኸውን፣ እብራውያን 3 ካብ 5 ክሳዕ 8 እየ ዘንብብ ዘለኹ። ሙሴ ብዛዕባ እቲ ደሓር ክንገር ዘለዎ ነገር ምስክር ምእንቲ ክኸውን፣ ከም ጊልያ ኮይኑ ኣብ ኩላ ቤቱ እሙን ነበረ። ቁጽሪ 6፣ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ምስ በለ፣ ትብዓትና ትምክሕቲ ተስፋና ክሳዕ መወዳእታ ኣጽኒዕና እንተሓዝናስ፣ ቤቱ ንሕና ኢና። ምእንትዚ መንፈስ ቅዱስ ከምዚ ይብል፣ ሎሚ ድምጹ እንተሰማዕኩም፣ ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ፣ ልብኹም ኣይተትርሩ። ትብዓትናን ትምክሕተ ተስፋናን ክሳዕ መወዳእታ ኣጽኒዕና እንተሓዝናስ፣ ንሕና እንታይ ኢና? ቤቱ ንሕና ኢና ኢሉ። እንተሓዝናዮ ነታ ትብዓትና፣ ነታ ተስፋና፣ ነታ ብሞት የሱስ ክርስቶስ ሓጢኣትና ተሓጺቡሲ ተቐዲስና ብመንፈስ ቅዱስ መሊእና ትብዓት ዝኾነላ፣ ነታ ትብዓት እቲኣ እንተሓዝናያ፣ ንሕና ቤቱ ኢና እዩ ዝብል ዘሎ። እታ ትብዓት እቲኣ እንድሕር ዘይብልና ግን፣ ቤቱ ኮይንና እውን ክንቅጽልሲ ኣይንኽእልን ኢና እያ ትብል ዘላ እታ ዘረባ። ግልጺ ሓቂ ዶ? ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝና፣ ቤቱ ንሕና ኢና። እንተዘይሓዝናያ ግን፣ ንኣምላኽ እትኸውን ቤት ኮይንና ክሲ ብቑዓት ክንከውን እውን ኣይንኽእልን እዩ ዝብል ዘሎ። ኣሕዋተይ፣ ከመይ ምስጢር እዩ ዝዛረብ ዘሎ ጳውሎስ? ቅድም ኣብ ህይወቱ ርእይዋ፣ ትብዓት ኣሎና፣ ብትብዓት ንዛረብ፣ ካብ ክእለትና ግን ኣይኮነን። ንወንጌል ክንወጽእ ከለና፣ ንዛረብ ከለና፣ ክንምስክር ከለና ሲ፣ በየነይቲ ትብዓት ኢና ንዛረብ ኢሉ? በቲ ካብ ኣምላኽ ዝተዋህበትና ትብዓት እዩ። እዛ ትብዓት እዚኣ ሒዝና እንድሕር ቀጺልና ኸኣ፣ ቤቱ ንሕና ኢና ኢሉ። ስለዚ እታ ትብዓት እንድሕር ዘይብልካ ግን፣ ንኣምላኽ፣ ንመንግስቲ ኣምላኽ ትኸውንን፣ ንብዙሓት ዘይደሓኑ ናብ ኣምላኽ እተምጽእ ቤት ኮይና ክንቅጽልሲ ኣይንኽእልን ኢና እታ ቋንቋ ኣሕዋተይ። ቤት ኣምላኽ ትብዓት እንድሕር ዘይብላ፣ ኣማኒ ትብዓት እንድሕር ዘይብሉ፣ ኣገልጋሊ ትብዓት እንድሕር ዘይብሉ ሲ፣ ብዙሕ ክስጉም፣ ብዙሕ ክድምዕ ኣይክእልን እዩ ማለት እዩ፣ ብቃል ኣምላኽ መሰረት። ትእመኑ ዶ በዚኣ? ዝገርም ነገር እዩ። ትብዓት ክትሓስብ ከለኻ፣ ገለ ዘትብዓካ ነገር ክትሓስብ ትደሊ። ሓቂ ዶ? ወታደር ተኾይኑ ሜይቢ ብረቱ ይሓስብ ይኸውን። ሰብ ብባህሪኡ ገለ ለቀባ ይደሊ እዩ ኩሉ ግዜ። የትብዓኒ ኢሉ ዝሓስቦ። ወይ ትምህርቲ ዲግሪ ይገብር፣ ንሳ ተዘይኣካለ ገንዘብ ገይሩ ንብረት ይገብር፣ ወይ ሞያ የጥሪ፣ ወይ ገዛ ይሰርሕ፣ ብዙሕ ነገር ገይሩ ተትብዖ ነገር ሃሰው ይብል እዩ ኩሉ ግዜ። ባህሪ ናይ ሰብ እዩ። ሴራሊዮን ዝበሃል ዓዲ ቅድሚ ገለ ዓመታት ኣብኡ ዝሰርሕ ነይረ፣ ስራሕ ተቐይረ ሲ፣ ደሓር ኲናት ነይሩ፣ ሲቪል ዎር ነይሩ፣ እንታይ ዝበሃል ውግእ ሓድሕድ ነይሩ ሲ፣ ደሓር ብዙሓት መንእሰያት እቲ ውግእ ዶ ምስ በለ ኣጣይሶሞ። ደሓር ቆልዑት ከለዉ ብረት ስለ ዘዕጠቖም፣ ደቂ 9 10 ዓመት ከለዉ እዮም ብረት ምዕጣቕ ጀሚሮም፣ ሰብ ምቕታል ገለ መለ። ንዖም ህይወቶም እታ ብረት እያ ነይራ። ደሓር ከሕድግዎም ነይሮም፣ ሰላም እንድሕር ኮይኑ እታ ብረት ስለ ዘድልዮም ከሕድግዎም ነይሮም። ደሓር በቃ ቀይቀይ ኢሎም፣ ንዓ ከሕድግዎም ሲ ጥርሖም ዝተርፉ ዘለዉ መሲሎም። ደሓር መጽናዕቲ ተገይሩ፣ ኲናት እንድሕር ዘየለ ስለምንታይ እያ ተድልዮም? እዛ ብረት ስለምንታይ ዝደልይዋ ኢሉ። ደሓር ሓደ ለባም ተረኺቡ፣ እዚ ንሓቶ፣ ገለ ኣታችመንት፣ ገለ ምትሕሓዝ ኣለዎም ዶ ምስባ እዚኣቶም ምስታ ብረት? ክትኩሱላ ኣይኮኑን ደልዮም። ምክንያቱ ዝትኮስ የለን፣ ሕጂ ሰላም ኮይኑ እዩ። ኣጽኒዖም ደሓሪ ካብ ንሕድጎም ጥራሕሲ ገለ መተካእታ እንድሕር ደልዩ ኮይኖም ዘይንሓቶ ኢሎም። ደሓር ቁሊሕ ተበሉ፣ ኩሉ ሰብ ተመክሖ ተፈስሖ ነበረ፣ ኣብታ ከተማ ጥራይ ኩሉ ሰብ ሞባይል ሒዙ እዮም። ኣብ በረኻ እዮም ነይሮም እዞም እዚኣቶም። እሞ እንታይ ንበኩም? ንሳሲ ኣይተድልን እያ ሕጂ እታ ብረት። ክትመልስዋ ኣለኩም። ሰላም ኮይኑ እዩ። ካልእ እንታይ ደልዩ ተበልዎም ሲ፣ ገዛ ይበሉ፣ ክዳን ኣይበሉ፣ ገለ ይበሉ፣ ቴሌፎን ሞባይል ሃቡና ኢሎም። ኣለዋ ዝበሃላ ጽቡቓት ሞባይል ገይሮም ገዚኦም ኩሎም ሂቦሞም፣ ኩሎም እተን ብረቶም ደርብዮም፣ እዛ ብሞባይል ተኪኦሞ። ኣብ ልቦም ሓበን ሂባቶም። ኣብታ እዋን እቲኣ ንዕኦም ማዕረ ሰብ ትሰርዖም እንታይ ኮይና ተሰሚዓቶም? እታ ቴሌፎን ኮይና ተሰሚዓቶም። ሰብ ብባህሪኡ ኣሕዋተይ ሃለው ኢሉ ሲ፣ ገለ ላቐም እዩ። ሓቂ ዶ? ትመላሊ ኢኻ። ኣብ መንፈሳዊ ነገር ግን ኣሕዋተይ መሰረት ትብዓትና ካብ የሱስ ክርስቶስ ጥራሕ ከም ዝመጽእ ቃል ኣምላኽ ነጊርና። ስለዚ ንኽትተብዕ ገለ ከድልየካ ሲ ግድነት እዩ። ሓጢኣት ኣይኮነን፣ ስንፍና ኣይኮነን። ጳውሎስ ንባዕሉ ደሓር ክንደይ ኢና ኣብ ኤፌሶን ምዕራፍ 6 ከቢድ ዘረባ ተዛሪቡ። ቃል ክወሃበኒ ክተብዕ ብትብዓት ምእንቲ ክዛረብሲ ጸልዩ ኢሉ። እቲ ቃል እኮ ኣሎ ኣሕዋተይ። እንታይ ተወሳኺ ቃል ይደሊ ይፈልጥ ነይሩ። እቲ ምልኣት ቃል ኣብ ልበይ ዘሎሲ ከምቲ ዝግባእ ገይረ ክወጽእ እንድሕር ኮይኑሲ እንታይ የድልየኒ ኣሎ? ትብዓት የድልየኒ ኣሎ። እንታይ ዓይነት ሰባት ኣብ ቅድሚይ ከም ዘለዉ ኣይፈልጥን እየ። ነገስታት ክኾኑ ይኽእሉ እዮም። ሽዓ ነታ ቃል ኣውጽእ ምስ ኣበልኩዋ ሕርድ ኣቢሎም ዝቐትሉኒ ክኾኑ ይኽእሉ እዮም። እንታይ ክኾኑ ኣይፈልጥን እየ። መን እዩ ዝሰምዕ ዘሎ ብዘየገድስ ግን ኣነ ወንጌል ክሰምዕ ስለ ተጸዋዕኩሲ ንዓኣ ኸኣ ብትብዓት እንድሕር ኢለያሲ ከተስልጥ ከም ዝኽእል ስለ ትፈልጥሲ እንታይ ዝብሎ ዘሎ? ትብዓት ክወሃበኒ ጸልዩለይ። እዚ ኣሕዋተይ ብእውነት ከመይ ገይረ ክብሎ ከም ዝኽእል ኣይፈልጥን። ቃል ኣምላኽ ብግልጺ ገይሩ ነጊሩና ኣሎ። ናብ ጎይታ ምስ መጻና ሓጢኣትና ምስ ተሓጸበ ኣሜን ኢልና ጎይታ ይቕረ በለለይ ኢልና ጎይታ ድማ ይቕረ ከም ዝበለልና ምስ ተኣመንና ንጠቀም ሰባት ንከውን ኢሉ ብመንፈስ ቅዱስ ምስ ሓተመና ጸጋና ምስ ኣፍለጠና ብጸጋና ኣቲና ንኸገልግል እውን እንተኾነ ኣሕዋተይ እንታይ የድልይ ማለት እዩ? ትብዓት የድሊ። ኣበይ ኣምጺናያ እዛ ዘረባ እዚኣ? ኣብ ጳውሎስ ርኢናያ፣ ኣብ ጴጥሮስ ርኢና፣ ኣብ ሃዋርያት ርኢናያ፣ ኩሎም ኣብ ዕብራውያን ድማ ርኢናያ። ኣብ በዓል ጴጥሮስ ኩሉ ሰብ ርእይዎ፣ ዘይተማሃሩ ምዃኖም እናፈለጡሲ በቲ ትብዓቶም እንታይ ኮይኖም? ገሪምዎም። እዛ ትብዓት እዚኣ ምስኦም ትኸይድ ኣይኮነትን። That somebody must have given them። ብገለሲ መሰረት ኣላታ። ሃሰስ ኢሎም ከኣ ተመሳሳሊ ትብዓት ዝነበረቶ ኣብ ታሪኽና መን እዩ ነይሩ? የሱስ ክርስቶስ ኢሎም they trace it back። ናብ መን ኣምጺኦማ? ናብ የሱስ ክርስቶስ። እዚ ምስ የሱስ ዝነበረ ጥራሕ እዩ እዛ ትብዓት እዚኣ ክህልዎ ዝኽእል። ድሓር ኣብኡ ኢዶም ሂቦም ኣኽሉ ክከራኸሩ እውን ኣይከኣሉን። ስብሓት ንኣምላኽ ይኹን። ሎሚ ኣሕዋተይ ኣብዚ ዘመን እዚ ንኣምላኽ ንጠቀም ሰብ ኮይና ክንሰርሕ ንደሊ ወይ ዝሓለፈ ነገር ርስዕ ኣቢልና ሰጊርናስ ንቕድሚት ነገር ክንከይድ ንደሊ? መንግስቲ ኣምላኽ ኣብዛ ከተማ ሰፊሓ፣ ኣብዛ ሃገር ሰፊሓ፣ ኣብዛ ዓለም ሰፊሓ፣ ክንመውት ከለና ድማ ምልስ ኢልናስ ዘሕፍረና ዘይብልና ኣነ ግደይ ገይረ ክንብል ንደሊ? ኣሕዋተይ ሎሚ ንብህጎ ዘበለ ኩሉ ማለት ኢድ እግዚኣብሔር ኣምላኽና ኣብዛ ከተማ ድያ ኣብዛ ሃገር መጽያ ኣብ ኩሉ ኢድና ዘንበርናሉ ኩሉ ንኽብሪ ኣምላኽ ሰሪሕና ክንሓልፍ ንደሊ? ወት መንፈስ ቅዱስ ቦታ ኣለዎ። ብመንፈስ ቅዱስ ኢና ጸጋና ንፈልጥ፣ ሓይሊ ንመልእ። ኣብ ቃል ኣምላኽ ከም ንሪኦ ግን ኣሕዋተይ፣ ዋላ እግዚኣብሔር ሙሉእ ሓይሊ ሂቡካ ከሎሲ፣ ካብ ኣምላኽ ትብዓት ድማ የድልየካ፣ ነቲ ዝሃበካ ሓይሊ ብዝግባእ ክትጥቀመሉ። ኣነ ምንም ጥርጥር የብለይን፣ ካብዛ ኮፍ ኢልኩም ተረጊዕኩም ትሰምዑ ሰንበት ሰንበት፣ ገሊኹም ጸጋኹም ዘይተፈልጠ እንታይ ዝበሃል፣ ከምዚ ዘይተተኮሰ ፈንጂ ድዩ ዝበሃል፣ ገሊኹም ከምኡ ኢኹም። እግዚኣብሔር ገለ ጸጋ ኣብ ልብኹም ኣንቢሩ። ኣነ ምንም ጥርጥር የብለይን ከም ኣገልጋሊ፣ ምንም ምንም ጥርጥር የብለይን። ገሊኹም ተባዓት ሓያላት ናይ ኣምልኾ መራሕቲ፣ ሰማያት ተንቀጥቅጡ፣ ዕርታት ናይ ሰይጣን ተንቀጥቅጡ። ገሊኹም ቃል መሊኡ ልብኹም ክትዛረቡን ልቢ ሰብ ክስበሩን ወይ ከዓ ሰባት ንምድሓን ክመጹ፣ ገሊኹም ክትጽልዩ ከለኹም ሰማያት ጨንዲሕኩም ዕርታት ናይ ጸላኢ ተፍርሱ። ኩሉ ዘርዝሮ ኣሕዋተይ። ትብዓት ግን የድልየና ኣሕዋተይ፣ እዛ ነገር እዚኣ ክንገብር። ተስፋ ይገብር እግዚኣብሔር ሎማዓንቲ ካብ ኩሉ ትብዓትኩም ዝዘምት ዘበለ ነገር ኩሉ ሓራ ኮንኩም ንጎይታ ደው ክትብልሉ። ቅሩባት ዲኹም? ኣሜን። ጽቡቕ። ንመንግስቲ ኣምላኽ ዝጠቅም ኮንካ ተገልግልን ክትሰርሕን እምበኣር ትብዓት ካብ ኣምላኽ የድልየካ። ካብ ፍልጠትካን ካብ ፍልጠትካን ካብ ሓይልኻን ኣይኮነን፣ ካብ እግዚኣብሔር ጥራይ። ሓሙሽተ ምኽንያታት ከርእየኩም እየ ሎማዓንቲ ቅልጥፍ ቅልጥፍ ኢልና። እተን ሓሙሽተ ምኽንያታት ትብዓት ስለምንታይ መጽሓፍ ቅዱስ የድልየኩም እዩ ዘበለና ምኽንያት፣ ምኽንያት ኣሎ ኣሕዋተይ። ሱቕ ኢሉ ኣይኮነን ጎይታ ከምኡ ኢለና። ጳውሎስ እኳ ናይ ብሓቂ እየ ዝፈትዎ፣ ብዙሕ እየ ዝጽንዕ ብዛዕባኡ፣ ምስዚ ኩሉ ጅግንነቱ ኩሉ ግዜ ግን ትብዓት ምእንቲ ክወሃበኒሲ፣ ጸልዩለይ። እዚ ልበይ ዘሎ ምልኣት፣ እዚ የሱስ ገጽ ብገጽ ተጓኒፉ ኣብ መንገዲሲ፣ ንስኻ ንዓይ ሕሩይ ኣቕሓ ኢሉ ዝጸውዓኒ የሱስሲ፣ ንዕኡ ክምስክረሉ እቲ ልበይ መሊኡ ዘሎሲ፣ ነጢዑ እቲ ጸጋ ካብ ኣፈይ ክወጽእን ኣብ ህይወተይ ክረኣይንሲ ትብዓት ተድልየኒ እያ ኢሉ። በዓል ጳውሎስ ከኣ exactly the same። በዓል ጴጥሮስ፣ ሶሪ፣ ምዕራፍ 4 ጸኒሕና ክንሪኦ ኢና። እንታይ ገይሩ? መከራን ስቓይን ምስ በዝሐ፣ ቁጽሪ 1 ዝገበሮም እንታይ ነይሮም? ምስ ተፈትሑ ድማ ናብ ህዝቦም ከይዶም እንታይ ኢሎም ጸልዮም? ወኣምላኽ ኢሎም፣ ናብ ምፍርራሖም ርአ ኢሎም። ቃልካ ምእንቲ ብትብዓት ክንነግርሲ፣ ንባሮትካ ትብዓት ሃቦም ኢሎም ጸልዮም። ናይ ብሓቂ ደስ ዝብለኒ፣ ኣብ ጸሎት ክነዓም መመሊሳ ኣብ ልበይ ትመላለስ ነይራ። እንታይ ኢሉ? ምስ ለመኑ ድማ እታ ተኣኪቦምላ ዝነበሩ ስፍራ ተናወጸት፣ ኩሎም ከኣ መንፈስ ቅዱስ መልኡ። ወጺኦም ከኣ እንታይ ገይሮም? ብትብዓት ድማ ቃል ኣምላኽ ነገሩ። ትብዓት ሃበና ኢሎሞ፣ ትብዓት ሂቦም፣ ትብዓት ሒዝካ ሱቕ ዘይባል ስለ ዘይባል ግን በታ ትብዓት ገይሮም ከኣ እንታይ ገይሮም? ከይዶም ወንጌል ሰቢኾም። ክንደይ ሰባት መጺኦም? መጽሓፍ ቅዱስ ኢኹም ትርእይዎ ትኽእሉ ኢኹም። ትብዓት ምስ መጸ ናይ ኣምላኽ ዝኾነ ኣብ ክእለትካን ፍልጠትካን ተመኩሮኻን ዘይኮነ ካብ ኣምላኽ ዝኾነ ትብዓት ሒዝካ ክትብገስ እንከለኻ ንመንግስቲ ኣምላኽ ትጥቀም ሰብ ክትኮን ካብ ትብገስ እንከለኻ ኣሕዋተይ ዝመጽእ ውጽኢት ቃል ኣምላኽ ብግልጺ ነጊሩና እዩ። ጳውሎስ ክንደይ ዕርድታት ናይ ሰይጣን ኣፍሪሱ ብኡ እዮም ዘጓይይዎ ነይሮም። ጴጥሮስ ክንደይ ዕርድታት ናይ ጸላኢ ኣፍሪሱ ብኡ እዮም ዘጓይይዎ ነይሮም። ክኣስርዎ ዝፍትኑ ኩሉ ዝገብሩ ነበሩ። ምኽንያቱ ብሓንቲ ስብከት ክንደይ ነገር ከስልጡ ከለዉ ርኢናዮ። ብሓንቲ ጸሎት ፋሕ ጭግራሕ የብሉ ፍንጥራዕ ዘይብላ ብሒደት ጸሎት ብእምነት ከመይ ዝኣመሰለ ትምህርትን ተኣምራትን ክሰርሑ ከለዉ ሰይጣን ይሪኦም ነይሩ። እዛ ኩላ ንኽገብሩ ግን ነቲ ተሓቲሞምሉ ዘሎ መንፈስ ቅዱስ ወፂኡሲ ከገልግልሉ እንታይ የድልዮም ነይሩ? እንታይ የድልዮም ነይሩ? ትብዓት የድልዮም ነይሩ። ሓሙሽተ ምኽንያታት እምበኣር፣ እታ ቀዳመይቲ ትብዓት ዘድልየና ምኽንያት ቃል ኣምላኽ እንታይ ኢልና መስሎ? ካብቲ መጀመርያ ክንጅምር። ዲያብሎስ ጉዕዞና ክዳናቐፍ ኢሉ ብድኻምና ክኸሰና ክህንደድ ከም ዝኾነ ስለ ዝፈልጥ እዩ እግዚኣብሔር ሓፂብና ካብ ሓጢኣትና ካልኣይ ዕድል ሂቡና እግዚኣብሔር። ደው ኢልና ክንጎየሉ ከለና ኩሉ ግዜ ንኣምላኽ ዝጠቅም ባርያ ክኸውን ኢልካ ክትብገስ እንከለኻ ንኹሉ ክርስትያንሲ ሰይጣን ናይ ዝሓለፈ በደሉን ድኻሙን እናምፀ ክኸሶ ምዃኑ ስለ ዝፈለጠ እግዚኣብሔር እንታይ ኢሉና? ካብ ኣምላኽ ኩሉ ግዜ ትብዓት ክንልምን ነጊሩና። እዚ ቀሊል ነገር ከይመስለኩም ኣሕዋተይ። እንተኽኢልኩም ፒተር ትብል ኣላ፣ እንታይ፣ ሓንቲ ሙቪ፣ ሓንቲ ፊልም ተሰሪሓ ናይ ጴጥሮስ ታሪኽ ሲ ኣብ ዘመኑ ናብ ጎይታ ምስ መጸ ድሓር ክሳዕ ዝኣርግ ዝሓለፎ ገለ እያ። እቲ ትገጊ ዓመት ክልተ ዓመት ገለ ካብ ስራሕ ብጣዕሚ እያ ገሪማትኒ። ሰይጣን ሲ ኦፍ ኮርስ ከም ልብ ወለድ ገይሮም ሰሪሖማ፣ ግን ኣብ ሓቂ ዘለዎ ታሪኽ ሪሰርች ገይሮም ሰሪሖማ። ክሳዕ ሞቱ ሲ ሰይጣን ወላ ቤት ማእሰርቲ ከሎ ከመይ ዝኣመሰለ ክሲ እንዳምጸ ይወግኦ ከም ዝነበረ ኩሉ ግዜ እንታይ ከርእየ ይፍትን ነይሩ? ቁጽሪ 3 ጴጥሮስ ሳቦ ከየድካ ተኸድካ፣ don't forget this፣ ሰለስተ ግዜ ተስሓትካ ሰብ ከኣ ኣሕዊኻ ዶ ሙታት? እወ፣ ግን ሰለስተ ሙታት ኣተሲእካ ዶ? እወ፣ ግን ሰለስተ ግዜ ከይድካ ኢኻ። ዘይትረስዓ እያ። ብኹሉ ነገር ሲ እንታይ ገብሮ ነይሩ? ሕልኑ ክዕርጎ ኩሉ ግዜ። ከመይ ገይሮም እዮም ሓሲቦም ኢለ ብጣዕሚ ገሪሙኒ ኣሕዋተይ። ሰይጣን ኩሉ ግዜ ንክርስትያን፣ በደሉ እናምፀአ፣ ሕሉፍ ታሪኹ እናምፀአ፣ ወይ ሓንቲ ፍልይቲ ጌጋ እንድሕር ኣላ እናምፀአ፣ ገለ ድኻም እንተለዎ እናምፀአ ክኸሶ ምዃኑ ስለ ዝፈልጥ ቃል ኣምላኽ እንታይ ኢልና ቀዲሙ፣ ትብዓት ከም ዘድልየና ነጊሩና። ኣበይ ኣምፂና ኣሕዋተይ እዚ ቃል እዚ? ዓንቱ ኣብ ጸሎት ከለና ዘንበብኮ ዕብራውያን ምዕራፍ 4 ካብ 14 ክሳዕ 16፣ ደጊም ብዘይ ሓጢኣትሲ ብኹሉ ከምዚ ከማና እተፈተነ እዩ እምበር፣ ብድኻምና ክድንግጸልና ዘይኽእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ምስ በለ፣ ስለዚ ቁጽሪ 16፣ ምሕረት ምእንቲ ክንቅበል ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ከመይ ኢልና ናብ ዝፋን ጸጋ ንቕረብ? ብትብዓት ናብ ዝፋን ጸጋ ንቕረብ። ስለዚ ሲ ንሰይጣን ኣፉ ከተስምዖ እንድሕር ኮይኑ፣ ኖ፣ ኖ፣ ኣነ እኮ የስ ሓቅኻ በዲለ ተጋግየ፣ I messed it up። ብዙሕ ተበላሽየ፣ ግን ኣምላኸይ ይቕረ ኢሉ ሲ ካልኣይ ዕድል ሂቡ ደው ስለ ዘበለኒ ሲ ኪድ ርሓቕ ሰይጣን ኢልካ ክትዛረብ እንድሕር ኮይኑ እንታይ የድልየካ ማለት እዩ? ካብ ኣምላኽ ዝኾነ ትብዓት የድልየካ። ክንደይ ሰብ እዩ ሎሚ ሰይጣን ከምኡ ኢሉ ምስ ከሰሶ በደሉ ድኻሙ ሓጢኣቱ ምስ ኣርኣዮ ኖ ኖ ኢሉ ሲ ሰብ ከይፈለጠሉ ጥራሕ ተሓቢኡ ኣብ ስቓይ ኣብ ማእሰርቲ ናይ ሰይጣን ዝነብር ሒደት ሰብ ኣይኮነን ኣሕዋተይ። ከምኡ ከጋጥም ስለ ዝፈለጠ እዩ እምበኣር እታ ትብዓት ትብል ነገር ኩሉ ግዜ ከነድህበላ ነጊሩና። ትፍትሕ ኢልካ ሲ ኣምላኸይ እዋ ሓጢኣተኛ እየ፣ ተጋግየ፣ በዲለ፣ ግን ኣምላኸይ ይቕረ ስለ ዝበለለይ እኳ እዩ፣ ካልኣይ ዕድል ዝሃበኒ እኳ እዩ ደው ኢለ ዘለኹ ኢልካ ንሰይጣን ገጹ ክትሃርሞ እንድሕር ኮይኑ ትብዓት ካብ ኣምላኽ የድልየካ። ስለዚ እንታይ እያ ትብል ዘላ እታ ቃል ኣምላኽ? ብትብዓት እንታይ ንግበር? ናብ ዙፋን ጸጋ ንቕረብ። ደስ ትብል ቃል ኣላ ኣሕዋተይ። ድማ እንታይ ኣብ መንጎ እንታይ ኣእትዮ መስለኩም? እቲ ብሰማያት ዝሓለፈ ዓብዪ ሊቀ ካህናት ኣለና ኢለ። እንታይ ማለት መስለኩም እዚ? ቀደም ንሙሴ እግዚኣብሔር ሲ መቕደስ ክሰርሕ ክነግሮ እንከሎ እንታይ ኢሉ? ዓቢ ካንሸሎ ትገብር እሞ ኢሉ። ንሱ ሓጺር ኣለዎ፣ ዝፍርሕ፣ ሓጹር ኣለዎ። ኣብ ውሽጢ እቲ ሓጹር ኣብቲ ካንሸሎ ድማ ቤት መቕደስ ነይሩ። ኣብታ ቤተ መቕደስ ድማ ኣብ ውሽጢ ድማ፣ ቅድስተ ቅዱሳን ትበሃል ቦታ ነይራ። ኣብታ ቅዱሳን፣ ቤተ መቕደስ ካህናት ጥራሕ እዮም ዝኣትዉ ነይሮም። ኣብታ ቅድስተ ቅዱሳን ድማ ክንደይ ግዜ ኣብ ዓመት፣ ክንደይ ግዜ ይመጽእ ነይሩ መስለኩም? ኣብ ዓመት ሓደ ግዜ ጥራሕ እቲ ካህን ብዛዕባ ሓጢኣት ርእሱን ብዛዕባ ሓጢኣት ህዝቡን ናብ ኣምላኽ ይቐርብ ነበረ እዩ። ምእማን ስለ ዝሰኣነ ክመውት ድዩ? ማለት እግዚኣብሔር ከም ዝቐጽፎ ነጊርዎ እዩ። ናብታ ቅድስተ ቅዱሳን ምእንቲ ሓጢኣት ኩሉ ሰብ ከም ተዓረቐ ኢሉ ክኣቱ ከሎሲ፣ ብዛዕባ ርእሱ ምትእምማን ስለ ዘይነበሮ ይበሃል፣ እንታይ ይገብሩ ነይሩ ይበሃል፣ ብገመድ እግሩ ይኣስርዎ እሞ፣ ሓንቲ ግዜ ኣብ ዓመት እንዲ ዝኣቱ፣ ምስ ኣተወ ቁሩብ ይጽበይዎ። ድሕር ደሃይ ኣጥፊኡ፣ ድሕር ሰዓታት ሓሊፉ፣ እግዚኣብሔር ቀዚፍዎ እዩ ማለት ኢሎምሲ፣ ምክንያቱ ሓደ ክኣቱ ስለ ዘይክእል ኣብታ ቤት መቕደስ፣ ብገመድ ናብ ኣምላኽ ክትቀርብ ከለኻ፣ ከተገልግል ከለኻ ድዩ? ገለሲ ናብ ጎይታ ክትቀርብ ከለኻ፣ ገለ ዝዕንቅፈካ ነገር ክመጽእ ይኽእል እዩ። ዝኸሰካ ነገር ክመጽእ ይኽእል እዩ። የሱስ ክርስቶስ ግን ብሰማያት ክሓልፍ ከሎ፣ ኣብ መንጎኻን ኣብ መንጎ እግዚኣብሔር ኣቦን ንዘበረ ዕንቅፋት ኩሉ፣ ዝኽልክለካ ዘበለ ንኹሉስ እንታይ ገይርዎ? ክሊር ገይርዎ ማለት እዩ። ብሰማያት ሓሊፉ ማለት፣ ሓሊፉ ቅድሜኻ እዚ ናብ ኣምላኽ ክትቀርብ ከለኻ ክኽልክለካ ዝኽእል ነገር ኩሉ እንታይ ገይሩ? ክሊር ገይርዎ እዩ ዝብል ዘሎ። ስብሓት ንኣምላኽ ይኹን። ስለዚ ቅድሜና ስለ ዝሓለፈ እዚ እንታይ እዩ ዘሎ? ኣጆኹም ኣይትፍርሑ፣ ብትብዓት ጥራሕ ንቕረብ። ምኽንያቱ ቅድሜና ሓሊፉ ክሊር ስለ ዝገበረልና። ከመይ ደስ በለ ኣሕዋተይ። መንቀሳቐሲ ዝበሃል ዘረባ ነይሩ ኢሎም ኣስመራ። ኣነ እኳ ብዙሕ ሒዘ ኣይፈልጥን እየ፣ ንሳ ብዙሕ። ደሓር ግን ገለ ከባቢታት ግን ስርሐይ ገያሻይ ስለ ዝኾንኩ፣ ወጽእ ገለ ብጣዕሚ እየ ዝሳቐ ነይረ። ኣብ ሃገርካ ኮንካሲ ኣብ ኩላ መሕለፊ። ሓደ ግዜ ካብ ኣስመራ ተበጊሰ ብስራሕ ተሰነይ በጺሕካ ክሳብ ትመጽእሲ ብዘይ ምግናን ካብ 7 ወይ 10 ዘይውሕድ ቦታ ደው ኢልካ ወረቐት ኣይነበረንን ካልእ ገለ ወይ ፓስፖርት ወይ ገለ ካልእ ናይ ስራሕ ወረቐት ገለ እሞ ሕጂ ገርመኒ ኣሕዋተይ፣ ከም ትምለስ እኮ ርግጸኛ ኣይኮንኩን። ንኣርእስታ ከማን ክፍእቲ፣ መንቀሳቐሲ ኣብ ማእከል ሃገርካ መንቀሳቐሲ ክትበሃል ከመይ ሕሱም እዩ ኣሕዋተይ። ኣብ ካልእ ሃገርሲ ፓስፖርት ርኢኻ፣ ቪዛኻ ስለ ተርኢ፣ ገለ ስለ ተርኢ፣ ትሓልፍ። ኣሕዋተይ፣ ስምዓኩም ዶ? እቶም ኣብ ካብኣ ነበርኩም፣ ካባይ ላዕሊ ስምዓኩም እዩ። ኣነ፣ ኣይነበረን እታ ወረቐት፣ ማለተይ፣ ገያሻይ ስለ ዝነበርኩ፣ ካልእ፣ ወረቐት ጥራሕ ገይረ እየ ዘርኢ ነይረ። ከመይ ሕሱም እዩ ኣሕዋተይ። ሰብ ስልጣን ምስ ሓዘ ኣብ ገለ ንዓኻ ክሕዘልካ፣ ክመልሰካ ካብቲ ትገብሮ ዘለኻ ምኽንያት ክረኽበልካ ኩሉ ግዜ ሃሰው ይብል እዩ። ኣነ ማለት ሓሪቐ ክናዘዝ ኣብዚ 3 ዓመት ዘገብር ክኸውን ኣብዚ ኣብ ካናዳ ነይረ። ምለስ ከለኹ ንኬንያ ብኣሜሪካ ክሓልፍ ነይሩኒ። ኣብቲ ኤርፖርት ኣብ ቶሮንቶ፣ ኣሜሪካዊት፣ ናይ ቪዛ ክሳይ ትገብር። ድሕሪ ቀንዲ ሕቶ ሓቲታትኒ። ብረት ሒዝካ ኣለኻ ዲኻ ኢላትኒ። ኦፍ ኮርስ ንኹሉ ሰብ እዮም ዝሓትዋ። ኣይ ናይ ደንቆሮ እዩ ብረት ሒዙ ዝመጽእ። እፈልጣ ኣለኹ ካልእ ናይ ኢሚግሬሽን ምኽንያት ትህልዋ ከምኡ ኢላ ማለት። ሓደ ቀለም ጽምት ኣቢለያ። የብለይን ኢለያ። ግን ማይ ባይብል መጽሓፍ ቅዱሰይ ግን ምሳይ ኣሎ። መጽሓፍ ቅዱሰይ ብረተይ እዩ። ክትርእዮ ትደሊ ዲኺ ኢለያ። ኢላ ገጸይ ከማን ኣይጠመተት። ኣር ምስ ወረድኩስ፣ ዋይ፣ እንታይ ትብዓት፣ ትብዓት ግዜ ዕሽነት እዩ። ውጥጥ ኣቢላስ እስከ ርእየኒ ተበለትኒ ሲ፣ እንታይ ክብል እየ? ሓንቲ ሰብ ክኽልክለካ ዝኽእል ትመስሎ ሕጊ እንድሕር ኣላቶ፣ ንዓ ተጠቂሙ ካብ ገለ ነገር ከትርፈካ ይኽእል እዩ። መንቀሳቐሲ ይብልካን ኢሉ ሰብ፣ ከትርፈካ ይኽእል እዩ። ሓቂ ክመልሰኒ ይኽእል እዩ እኮ። መኪና ሒዙ ኣብ ኣስመራ ከላ ማለት እዩ። መልሰካ ከለና ተይልዎ፣ ደስ ተይልዎ፣ ኣብ ማእከል በረኻ ንመን ኢኻ ክትድውል? ምለሲ ኣነ ኣስመራ ካልኣይ ዋጣ ዲኻ ክተውጽእ፣ ገለ ክተውጽእ። ናብ እግዚኣብሔር ክትቀርብ ከለኻሲ ከምኡ ገይሩ ምኽንያት ኣምጺኡስ ናብ ኣምላኽ ንስኻ ክትቀርብ ኣይትኽእልን ኢኻ ኢሉ ክመልሰካ ዝፍትን ጸላኢ ኣሎ እሞ ትብዓት የድልየካ እዩ እያ ትብል ዘላ እዛ ጥቕሲ እዚኣ። ትብዓትካ ኸኣ ካበይ መጺኡ? የሱስ ክርስቶስ ቅድሜኻ ሓሊፉሲ ብሰማያት ሓሊፉ ኩሉ እቲ ፈንጂታት ክሊር ገይርዎ። ንስኻ ከይረግጾ ኢልካ ትፈርሖ ነገር ዘየለ ኣብኡ ክትቀርብ ከለኻሲ ዝሓለፈ ኩሉ ነገር ሓጺቡ ደው ዘበለካ የሱስ ኣሎ እሞ፣ ብትብዓት ናብቲ ዙፋን ጸጋ ቅረብ እያ ትብል ዘላ። ስለዚ ኣሕዋተይ፣ ምናልባሽ እግዚኣብሔር ጸጋ ሂቡኩም ኣብ ውሽጥኹም ንኣምላኽ ዝጠቅም ሰብ፣ ንመንግስቲ ኣምላኽ ዝጠቕሙ ሰባት ክትኮኑ ተጸዊዕኩም ክነስኹምሲ፣ ብውሽጥኹም ንስኹም ንእግዚኣብሔር ትፈልጥዎ ናይ ዝሓለፈ ድኻም፣ ጌጋ፣ ሓጢኣት እንድሕር ሒዘኩም ሃልዩ፣ ኣሕዋተይ፣ ካብ ጎይታ ትብዓት ለምኑ። ጎይታ ከም ዝሞትካለይ ይፈልጥ ኣለኹ። ካልኣይ ዕድል ሂብካ ደው ዘበልካኒ ብምሕረትካ ጥራይ እዩ። መጻኢ ዘሎ ይበዝሕ ምሳኻ እግዚኣብሔር። ስለዚ ከም ብሰማያት ሓሊፍካ ክሊር ከም ዝገበርካዮ፣ ከም ዘጽረኻዮ መገደይሲ ክፍለጠኒ፣ እሞ ኸኣ ብኡ ክመላለስ እንታይ ግበር? ትብዓት ሃበኒ ኢልካ ምጽላይ ቅኑዕ እዩ። ኤፌሶን 3 ካብ 11 ክሳብ 12፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ፣ ቁጽሪ 12 ኣስተውዕሉላ፣ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣሎና። ነቲ ሓደ ካህን ጥራሕ ኣብ ዓመት ሓደ ግዜ ዝኣትዎ ነበረ መቕደስሲ እንታይ ዝብል ዘሎ? ናብኡ ንምእታውሲ ብኣምላኽ ዝተዋህበትና እንታይ ኣላትና? ትብዓት ኣላትና። ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣለና። ስለዚ ኣሕዋተይ፣ ልማዱ እዩ ሰይጣን ማለት እዩ። ሕልናኻ ከዕርበካ ኩሉ ግዜ ክትጽሊ ኢልካ ቅርብ ክትብል ከለኻ፣ እሱ እፈልጥ እዩ እኮ፣ እኩይ እዩ። ኣምላኽ ኣሎ ከም ዝበለልካ፣ ወዱ የሱስ ክርስቶስ ከፊሉ ደው ከም ዘበለካ እኮ እፈልጥ እዩ። ኣብ ቅድሚ እግዚኣብሔር፣ ምንም ክገብር ከም ዘይክእል ፍለጥ እዩ። ኣብ ራእይ ዮሃንስ እንታይ ኢልና ኣሎ? እሞ ዲያብሎስ ከሳሲ ማለት እዩ ትርጉሙ። ዲያብሎስ እቲ ከሳሲ ኣሕዋትና እንታይ ኮይኑ ኢሉ? ተደርብዩ ኢሉ። እዚ ሓደ ንኣምላኽ ትጠቅም ኮንካ ክትሰርሕ ከለኻ፣ እዚኣሲ ንኩሉ ክርስትያን ሰይጣን ዝፍትና ፈተና እዩ እሞ፣ ነዚኣ ክትሰግርሲ እዩ ዝብለና ዘሎ ቃል ኣምላኽ። ቅድሜኻ ሓሊፉ መንገድኻ ዘጽረየ ስለ ዘለካሲ እንታይ ኩን? ትባዕ እዩ ዝብል ዘሎ። ስብሓት ንኣምላኽ ይኹን። እዚ ኣሕዋተይ ኩሉ ግዜ እዚ ነገር እዚ ክንሓስብ ይግባኣና። ሰይጣን ርጉም እንድዩ። ናብ ጎይታ ክትቀርብ ከለኻ፣ ትጠቅም ክትኮን ክትፍትን ከለኻ፣ ንድሕሪት መጺኡ ክሰካ ይኽእል እዩ። ብትብዓት ተበጊስካ ድማ ናብ እግዚኣብሔር ቅርብ ክትብል ከለኻ፣ እሞ ልብኻ መንፈስካ ሓፍ ኢሉሲ ብመንፈስ ኣምላኽ ተቢዕካ ክትከይድ ክትጅምር ከለኻ፣ ክስምጻ ኣቢሉ ንድሕሪት ክመልሰካ ይደሊ። እንታይ እዩ ዝበሃል? ዝብእሲ ኣብ ዘይገዝኡ ኣትዩ ኣብ ገዛ ንጽፍለይ በለ ይብል። ሰይጣን እኮ እዩ ዝብለካ። እወ፣ ንዓኻ እኮ ይምልከተኒ እሱ። ንስኻ ትብለስ እሱ ንባዕሉ ክስቶ እዩ። ንዓኻ ተመለስ፣ ጽግዕ። እሱ ኸ ንዓኻ ይምልከተኒ። ኣብ ዘይቦታ ኾንኪ ኢሉሲ ካብ ኣምላኽ ከርሕቐካ ዝፍትን ጸላኢ ኣሎ እሞ፣ ንስኻ ግን ኣፍካ መሊእካ፣ ንስኻ ግን ኣፍኪ መሊእኪ እንታይ በሎ ንሰይጣን እዩ ዝበሎ ቃል ኣምላኽ ማለት እዩ። ክትቃወሞ ምእንትሲ ትብዓት ካብ ኣምላኽ የድልየካ እዩ። ስለዚ ማለት ሎሚ ዝኸሰኩም ሰባት ኣለዉ፣ ገለ ካብኡ ንስኹም ጀምሩ። ሓሪማኩም ጸገምኩም ድማ ትኽስዎ ሰብ እንድሕር ኣልዩ ኸዓ ብሓጢኣቱ ድሓር ርሕቕ ኣቢልኩም ሓሲቡ ብልብኹም ጥራሕ ትሓስቡ ኣብዚ ምሳኹም ካብ ዘይበለ ሰብ ትኽስዎ ሰብ ከዓ እንድሕር ኣሎ ብሓጢኣቱ ነዚኦም ኩሎም የሱስ እንታይ ገይሩ? ህይወቱ ከፊሉ ሓጺቡ ኣጽርዩ መንገዲ ከፊቱስ ናብ ቅዱስ ቅዱሳን ዘእተዎም ሰባት ኢና። ስብሓት ንኣምላኽ ይኹን። ስለዚ ትብዓት የድልየና ኣሕዋተይ፣ ንኣምላኽ ዝጠቕሙ ሰባት ክንከውን፣ ካብ ዝኸሰና ዘበለ ኩሉ ሓራ ኮይና ንቕድሚት ምእንቲ ክንከይድ። እቲ ካልኣይ ትብዓት ዘድልየና ኣብ ሃዋርያት ይኹን ኣብ ኩሎም ኣገልገልቲ ኣብ መጽሓፍ ቅዱስ ዘለኹም ንሪኦ ድማ፣ ጎይታ ብዝሃበና ደገ ኣቲና ብዘይውልውል ምእንቲ ከነገልግል ትብዓት የድልየና። ዋላ እግዚኣብሔር ደገ ከፊትልካ እንከሎሲ፣ ጸጋኻ ኣፍሊጡካ እንከሎ እንታይ የድልየካ ማለት እዩ? ብኣ ኣቲኻ ከተገልግልሲ በታ እግዚኣብሔር ዝኸፈተልካ ደገ ኣጆኻ ዝብለካ ድሌት። ኣጆኻ ዝብለካ ድማ በየን እያ ትመጽእ? ኸዓ ብጎይታና የሱስ ክርስቶስ ጥራሕ እያ ትመጽእ። ጎይታ እንታይ ኢሉ መስለኩም? ኣብ ግብረ ሃዋርያት ምዕራፍ 9፣ በርናባስ ግና፣ ብዛዕባ ጳውሎስ እያ፣ ትባርኸኒ ታሪኽ እያ እዚኣ። በርናባስ ግና ተቐቢሉ ናብ ሃዋርያት ኣምጽኦ። ብዛዕባ መን እዩ ዝዛረብ ዘሎ መስለኩም? ጳውሎስ ተለዊጡ ናብ ጎይታ መጺኡ፣ ጉዕዞ ምስ ጀመረ፣ ክሕወስ እንተበለ ናብተን ማሕበራት፣ ኩሎም ፈሪሖሞ። ስለምንታይ ፈሪሖሞ? ይቐትል፣ ይኣስር፣ የሳጉግ ስለ ዝነበረ። ስለ ዝፈርሕዎ፣ ምቕራብ ስኢኑ ምስኪናይ። ንስኻትኩም እንተትኾኑ ጳውሎስ እንታይ ተሰማዓኩም? እዚ ኩሉ ከሲርካሲ ካብ ፈሪሳውያን ተሰጒገ፣ ንየሱስ ክርስቶስ ነታ ዝሰብካ ነበረ እምነት ተቐቢለ ኢለሲ ተገፊዐ። እዚኦም ከዓ ምቕባል ኣብዮም ኢልኩምሲ እንታይ ተሰማዓኩም ኣሕዋተይ? ሰለውለው ኢሉ ተረፈ ከይመስለኒ። ሜይቢ ብልቡ ውግእ ነይሩ ይኾን፣ ዋላ ኢዱ ኣይሃብ፣ ናይ ብሓቂ ግን ሰለውለው ዝበሎ መስለኒ ልቡ። ድሓር በርናባስ ግና ኢሉ ተቐቢሉ ናብ ሃዋርያት ኣምጽኦ። ጎይታ ኣብ መንገዲ ከመይ ከም ተራእዮን ከም እተዛረቦን፣ ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረ ነገሮ። ጎይታ ንጳውሎስ ሲ ንመን ኣተሲእሉ? ንበርናባስ ኣተሲእሉ። በርናባስ ይጣበቐሉ ዘሎ። በርናባስ እኮ ዓቢ ሪስክ እዩ ዝኸፍል ዘሎ። ኣበይ ትፈልጦ ንስኻ? ክንፍትኖ ንደሊ ኢና ቅድም። ናብ ማሕበርና እዩ ዘእትዎ። ኣበይ ኣበይ ከም ንእከብ ርእዩ ከረክሰና እንዲ ድሓር ናብ መንግስቲ ከይዱ ከእስረና እንዲ። ስለዚ ኖ፣ ኖ፣ ኣብ ደገ ከሎ ንፈትኖ ኢሎም ሲ ንበርናባስ እውን ክኸስዎ ከም ዝኽእሉ ይፈልጥ ነይሩ። በርናባስ ግን እዚ ኣይገደሶ። እንታይ ገይሩ? ናብ ሃዋርያት ኣምጺኡ ኣጆኹም ኢሎም። ድሓር ኣብ ምስ ተሓወሰ ጳውሎስ እንታይ በልና ቃል ኣምላኽ? ኣብ የሩሳሌም ከኣ ተቢዑ ብስም ጎይታና እናተዛረበ ምሳታቶም ይኣትን ይወጽን ነበረ። እግዚኣብሔር ደገ ሂቦም ከም ዘሎ ምስ ረኣየ፣ ብበርናባስ ገይሩ ማዕጾ ከፊትሉ ከሎ ምስ ረኣየ እንታይ በልና ቃል ኣምላኽ? ብትብዓት ነታ እተኸፈትሉ ደገ ክሰርሓላ ጀሚሩ። ሓደ ግዜ ኣሕዋተይ እግዚኣብሔር ደገ ከፊትልካ ከሎ እውን ትጠቅም ክትከውን እግዚኣብሔር ጸጋኻ ነጊርካ ከም ዘሎ፣ ንስኻ እዚኣ እያ ቦታኻ ኢሉካ ከሎሲ፣ ብኣ ኣቲኻ ትጠቅም ሰብ ክትከውን ሓደ ግዜ ዕግሽግሽ ክትብል ትኽእል ኢኻ። እዚ ባህርያዊ እዩ። መጽሓፍ ቅዱስ ከምኡ ይብለና ኣሎ። ክትስንብድ እውን ትኽእል ኢኻ። ጸጋኻ ፈሊጥካ፣ እናተረኣየካ ደገ ተኸፊትልካ ከም ዘሎ፣ ኣሕዋት ተቐቢሎምኻ ከም ዘሎ፣ እዚ ኩሉ ከሎ ማሲ ብውሽጥኻ እንታይ ክኾነካ ይኽእል እዩ? ፍርሒ ክመጽኣካ ይኽእል እዩ። ስለዚ ዝተኸፍተልካ ደገ እውን ብኡ ኣቲኻ ዝጠቅም ሰብ ክትከውን ካብ ኣምላኽ ትብዓት የድልየካ። ንነገሩ ብጣዕሚ መስደምም ዝኾነ መንገዲ ገይሩ እዩ ጎይታ ንጳውሎስ ናብ ኣገልግሎት ኣእትይዎ። ንሕና ካብ ጳውሎስ እውን ኣይንሓልፍን ኢና ኣሕዋተይ። ሕጽር ኣቢለ ክነግረኩም። መጀመርያ ጎይታ ንጳውሎስ እንታይ ኢልዎ? መንገዲ ረኺቡ፣ መን ኢኻ ንስኻ ምስ በሎ ጳውሎስ፣ ኣነ እቲ ንስኻ ትሰጎ ዘለኻ የሱስ ኢኻ ኢልዎ። ሓቂ ዶ? ድሓር እንታይ ትደሊ ኣለኻ እሞ ካባይ ኢልዎ። ገሪምዎ። ጳውሎስ ንነብሱ ናይ ኣምላኽ ስራሕ ይሰርሕ ኣለኹ ኢሉ ስለ ዝሓስብ፣ ከመይ ገይሩ፣ መን እዩ ንዓይ እሞ ደፊሩ ብሓጢኣት ዝኸሰኒ ነበረ እኮ። እሞ እንታይ ክገብር ደልየኒ ኣለኻ ኢልዎ። ናብ ኣንፈ ብልሕንጣ ድሓር ሓርካ ንስኻ እዩ ዝገደካ ኢሉ ከቢድ ዘረባ ተዛሪብዎ። ጠንቂቕኩም ስምዑኒ ሕጂ። የሱስ ብግልጺ እንድሕር ክዛረብ ጀሚሩ ምስ ጳውሎስ፣ እንታይ ካልእ ክልተ ሰለስተ ሰባት ኣብ መንጎ ምእታው የድልዮም? ደይከፍተሉ ደገ ቅድሚ ከይዱሲ፣ ኩሎም እቶም ሱሲ እንታይ ኢሉና? ነቲ ድምጺ ይሰምዕዎ ነይሮም። ሶሪ፣ ነቲ ብርሃን ይርእይዎ ነይሮም፣ ነቲ ድምጺ ግን ኣይሰምዕዎን። ኣዝዩ ተኣምራታዊ ብዝኾነ መንገዲ ተዛሪብዎ ክነሱ እግዚኣብሔር ንጳውሎስ፣ ስለምንታይ ካልኦት ሰባት ኣምጺኡ? እቶም ካልኦት ሰባት ዝበሃሉ ክልተ ብፍላይ ሎማዓንቲ ነግረኩም። ሓደ ሃናንያ እዩ፣ ሓደ ኸኣ በርናባስ እዩ። ሃናንያ ሒደት ጥቕሲ ጥራሕ እያ ታሪኹ እታ ሓድሽ ኪዳን ንሪኣ። እንታይ ኢልና ቃል ኣምላኽ? ጎይታ ከይዱ ንሃናንያ፣ ሳውል ዝበሃል ክመጽእ እሞ ኬድካ ናብ ደማስቆ ኢድካ ኣንቢርካ ጸልየሉ ኢልዎ። ድሓር ሃናንያ ኸኣ፣ ጎይታ፣ ሃንጎ፣ ኣሳ ጽናሕ። እዚ እኮ ነቶም ደቅኻ ዝቐተለ ቤትካ ዘሳጉገ እዩ። እንታይ ጉዳይ ኣለና ምስኡ ከይደ ኢልዎ። ጎይታ ግን እንታይ ዝብል ዘሎ? ንስኻ ሕጂ ቀታሊ ጳውሎስ ኢኻ ትብል ዘለኻ። ኣነ ግን እንታይ ኢልዎ? ክቡር ኣቕሓ እዩ ንዓይ። ኣብ ቅድሚ ነገስታትን ኣብ ቅድሚ ብዙሓት ሰባት ዝቖመለይ እሞ ኪድ ጥራሕ ኢልዎ። ኣበር ሕጂ ማለት ኣኬኩም ሰማኒ። ጳውሎስ ጎይታ እናነገሮ ከሎሲ ናብ ኣንፊ ቤት እንዳ ድሕርሓርካ ንርእስኻ እዩ ዝገደካ ኢሉ ኣጥብቕ ኣቢሉ ምስኣ እስኻ ክቡር ኣቕሓ ኢኻ ኢሉ ዘይዛረብ ስለምንታይ? ንሃናንያ ናብቲ ስእሊ የእትይዎ። ኣብ ኣጽናዕ ደሃኒ። ናብ ሃናንያ ኸኣ፣ ሃናንያ ምስ ነገሮ ኸኣ እንታይ ክብል ይኽእል ነይሩ? ጎይታ፣ ንሕና ነገልግለካ ኣለና፣ ንስዕበካ ኣለና፣ ኩሉ ንገብር ኣለና። ቀተልቲ ምጺኻ ለዊጥካ ብሕጂ ምሂርካዮም ከማና ክኾኑ ካብ ትጽበሲ ብኣና ለይትሰርሕ ክብል ዶ ምኻለ ሓቂ ሃናንያ? እንታይ ኣምጽኦ? እግዚኣብሔር እንታይ እዩ ዝገብር ዘሎ? ኦልረዲ ዘረባ ጀሚሩ ክነሱሲ እታ ድሓር ሓርካ ከፍኣካ ይገለን ኢልዎ ከሎስ ኣልግብ ኣቢሉ ክቡር ኣቕሓ ትኾን ኢኻ ንዓይ ዘይብሎ ስለምንታይ ንሃናንያ ናብኣ ኣምጽኦ? ካልኣይ ከ በርናባስ ስለምንታይ ኣለ? ብተኣምር ተዛሪቡ ኣብ መንጎኦም ካልኣይ ሰብ ከየእተወ ብቐጥታ እደልየካ እየ ኢልዎ ተዛሪብዎ ክነሱ ጎይታሲ ስለምንታይ ንበርናባስ ኣምጽኡ? ኣነ ይርድኣኒ ኣሕዋተይ፣ ነገር ግን ትርድኣኒ ኣሕዋተይ። ኣብ ቅድም ቅድም ንነገሩ መንግስቲ ኣምላኽ ተደጋጊፍካ ምዃኑ ጥራሕ እያ ተርኢ። ጳውሎስ ኣብ ምዕራፍ 22 ግብሪ ሃዋርያት ክምስክር ከሎ ብዛዕባ ሃናንያ እንታይ ኢሉ? ሳውል ሓወይ ነቲ ጻድቕ ክትርእዮ ኢኻ ኢሉኒ ጸልዩ ኢሉ። ጳውሎስ እዚ ኩሉ ተዓዊቱ ብጅግንነት ብዙሕ ናይ ወንጌል ስራሕ ሰሪሑ ክነሱሲ ስቲል ንመን ይዝክር ነይሩ መስለኩም? ነቲ ኣጆኻ ዝበሎ ሃናንያ ይዝክር ነይሩ። ነቲ ተባዕ ዝበሎ። ኣበይ ብጽሓ ይበልኩምኒ እንታይ ኢልዎ መስለኩም ሃናንያ? ጳውሎስ ክምስክር ከሎ ማለት እዩ። ጸልዩለይ፣ ሽዑ ድማ ኣታ ሳውል ሓወይ ስለምንታይ ከ ትድንጉ? ክልተ ሰሙን ንስሓ ተጠመቕ፣ ኪድ ጉየ ኢሉሲ ኣይትደንጉ ከም ዝበሎ እዩ ዝነግረና። ጳውሎስ ኣተባባዕቲ ነይርዎ እዮም ኣብ ህይወቱ ኢልካ ክትሓስብ ብጣዕሚ እዩ ዝገርም። ምስ ዝገበሮ ተሽሞታት፣ ዕዮታትን ትእምርትን ተኣምራትን ሓደ መዓልቲ እንታይ ኢሉ? ኣነ ናብ ሳልሳይ ሰማይ ዝተነጠቕኩ ሰብ ክዛረበሉ ብኣፍ ዘይተፈቕደሉ ዝረኣኹ ሰብኣይ ኢሉ ዝተመክሐ ሰብ ኣብ ህይወቱ ሓደ ግዜ ግን ክሳዕ መቓብሩ ዘይርስዖ ሰብ እግዚኣብሔር ኣጥብቕ ኣቢሉሉ። ንሱ ኸዓ መን ይበሃል? ሃናንያ ነይሩ። እዚ ሃናንያ ከይዱ ብጽላይ ስራሕ ነይራ። ኣይቀነን፣ ኣይሓረቐን፣ ምስ እግዚኣብሔር ኣይተኻረኸረን። እንታይ እግዚኣብሔር በዓል ንሕና እንዶ ኣለናካ ኢሉ ምስ እግዚኣብሔር ኣይተኻረኸረን። ኖ፣ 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 ሃናንያ፣ ንስኻ ቀታል ሰብ ዝኾነ፣ ሰብኣዊ ማሕበር ዝኾነ ጳውሎስ ኢኻ ትርኢ ዘለኻ። ኣነ ኸዓ እንታይ ይርኢ ኣለኹ? እቲ ብድሕሪኡ ዘሎ ሲ ኣብ ቅድሚ ነገስታት ዝቐውም፣ ተባዕ ጳውሎስ ንዑ እየ ዝብል ዘለኹ። ስለዚ ኪድ ተኣዘዝ ኢልዎ። ኢሚዲየትሊ ሽዑ ሃናንያ እንታይ ገይሩ? ሕራይ ኢሉ ከይዱ። ጳውሎስ ክምስክር ከሎ ካብ ዝረኣናዮ ካብታ ጥቕሲ ሽዑ ሜሞሪ ናይ ሽሙሲ ናይ ሃናንያ ቪቪድ ነይሩ፣ ንጹር እዩ ነይሩ ኣብ ኣእምሮ ንጳውሎስ። ብጣዕሚ እዩ ዘድንቖ ንሃናንያ። ኣታ ሳውል ሓወይ፣ ስለምንታይ ከ ትድንጉ በለኒ? ኣነ ኸዓ ሽዑ ተስዒ ከምዚ ገይረ ኢሉ ሲ፣ ከምዛ ንእሽተይ ቆልዓ ኸ እዩ ዝዛረብ ጳውሎስ። ኣድኒቕዎ ንሃናንያ። ኣሕዋተይ፣ ኣብ ዘመን ህይወትና ኩሉ ግዜ ትብዓት ከም ዘድልየና እዩ ዝብል። ትብዓት ሓደ ሓደ ግዜ ብሓውኻ ገይሩ ይመጽእ። ብዘይተጸበኸ ኣጆኻ ምባል የድሊ። ሕጂ ኣብ ዘመን እዚ ሓደ ሓደ ግዜ ንፍተን ኢና። እግዚኣብሔር ናተይ እዩ ዝበልናዮ ብኣእምሮና፣ ጸጋይ እዩ ዝበልናዮ፣ ኣይፈልጥ ካልኦት ክኾኑ ይኽእሉ እዮም። ኮፍ ኣቢሎም ነፊሖም ሓፍ ኣቢሎም ናብ ጸጋና ዘእትውልና። ሓደ ሓደ ግዜ ኢድና ሓፍ ኣቢሎም ዘተስኡና፣ ዝድግፉና፣ ተባዓት ዝገብሩና ካልኦት ኣሕዋት ክኾኑ ይኽእሉ እዮም። ጳውሎስ ዝጅግና እኳ ሃናንያ ኣድልይዎ። ጳውሎስ ዝሓያል እኳ በርናባስ ኣድልይዎ። ፈሪሑ ምእታው ምስ ሰኣነ ናብቶም ኣሕዋት ጽግዕ ጽግዕ ምስ በለ፣ ንበርናባስ በዚ ምስ ዘይተባህለ ብወረ ጥራሕ ዝፈልጦ ኣቱም ሰባት ወሪኡ ሰሚዐ ከምዚ ገይሩ ክምህር ከሎ ተቐበሎ ኢሉ እዚ ኣሰሲልና። እዚ ኩሉ ዘርእየና ኣሕዋተይ፣ ጎይታ ዝሃበና ደገ እውን ሓደ ሓደ ግዜ ብውኣት ኢና ንኽንሰርሕ እንታይ የድልየና? ትብዓት የድልየና ኣሕዋተይ። ሎሚ ምናልባሽ ሓደ ሓደ ግዜ ኣብ ውሽጥና ሓውሓው ዝብል ናይ መንፈስ ቅዱስ ጸጋ ንህበትን ከም ዘለና እናተሰማዕና እግርና ግን ፍሑቕ ኢላ ብዙሕ ዘይተድምዕ፣ ብዙሕ ዘይትስጉም እንድሕር ኮይና፣ ሜይቢ ትብዓት ጎዲሉና ክኸውን ዝከኣል እዩ። እናተፈለጠና ጸጋና፣ እናፈለጥናዮ ውህበትና፣ ክንገብሮ ዝግብኣና ብኣእምሮና ድማ እናተሰማዓና ክንሱሲ ዘይንስጉም እንድሕር ኮይና፣ ሜይቢ ከምዛ ናይ በዓል ጳውሎስ፣ ከምዛ ናይ በዓል ጴጥሮስ፣ ናይ ኣእምሮን ናይ ፍልጠትን ናይ ክእለትን ዘይኮነት፣ ናይ ተመክሮ ዘይኮነት፣ ናይ መን? ካብ ሰማይን ካብ የሱስ ጥራሕ ትመጽእ ትብዓት ተድልየና ትኸውን ሎማዓንቲ። ጳውሎስ ክምስክር ከሎ እንታይ ኢሉ? ኣብ ፊልጲ 1 ቁጽሪ 20፣ "ንዓይ ህይወተይ ክርስቶስ እዩ፣ ምሞተይ እውን ረብሓይ እዩ እሞ፣ ከምቲ ሃረርታይን ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን" ብምንታይ ደኣ ይብል ኣሎ? "ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኾነ ወይስ ብሞት ክርስቶስ ብስጋይ ክኸብር እዩ።" ዳን ዲል። ውዱእ ነገር እዩ ዝዛረብ ዘሎ። ናይ ዝሓለፈ ኣይኮነን፣ እንተኾነ ኣይኮነን እኮ ዝብል ዘሎ። እንታይ ዝብል ዘሎ? ክርስቶስ ብኣይ እንታይ ክገብር እዩ? ክኸብር እዩ። እዛ ስጋይ ብህይወተይ ደው እንተኢላ ክትምህር እያ፣ ክትጽሊ እያ፣ ክትፍውስ እያ፣ ሰባት መንፈስ ቅዱስ ክትመልእ እያ፣ ኩሉ ክትገብር እያ ብህይወት እንድሕር ኣልየ። ብሞተይ እንድሕር ኮይኑ ዝኸብር ጎይታ ኸኣ፣ ብስጋይ ከኣ ጎይታ ክኸብር እዩ። እዚ ኩሉ ግን ኢሉ እንታይ እዩ? ሕጂ እውን ብትብዓት ደኣ እዩ። እዚ ኩሉ ንኽገብርሲ እንታይ ተድልየኒ እየ ዝብል ዘሎ? እታ ደው ዘበለትኒ የማነይቲ ኢድ ኣምላኸይ፣ ትብዓት ዝሃበትኒ ኢድ ኣምላኸይሲ ምሳይ ክትከውን ይደልያ። ምኽንያቱ እዚ ኩሉ ኣብ ኣእምሮይ ዘሎ ባህጊ ብዘይ ትብዓት ካብ ኣምላኽ ከስልጦ ኣይክእልን እየ ዝብል ዘሎ። በዛ ሓንቲ እግዚኣብሔር ደገ ከም ዝኸፈተልኩም ዝስማዓኩም፣ ጸጋኹም ትፈልጡ፣ ሓደ ነገር ካብ ህይወትኩም ከም ደስገረኩም ወይ ዝሓለፈ ነገር ኣረሲዑ፣ ሙሉእ ምሕረት ኣብ ቅድሚ እግዚኣብሔር ተሰሚዕኩም፣ ክትስጉሙ እንድሕር ዘይክኢልኩም፣ ሜይቢ ትብዓት ተድልየኩም ትኸውን። በታ ዝተኸፈተልኩም ደገ ኣቲኹም ንኹላትና ንበረኸት ክትኮኑ፣ ነዛ ከተማ ንበረኸት ክትኮኑ፣ ዕርዲ ኣጋንንቲ ከተፍርሱ ኣሕዋተይ፣ ሰይጣን ዝደኮኖ ድንኳናት ኩሉ ብሽም የሱስ ክትድንክሉ፣ ሜይቢ ትብዓት ጥራሕ ተድልየኩም ትኸውን ሎማዓንቲ። ተስፋ ይገብር ጸሊና ሎማዓንቲ ከምታ ምዕራፍ 4 ዝብላ ዘላ፣ ምስ ለመኑ ድማ እታ ተኣኪቦምላ ዝነበሩ ስፍራ ተናወጸት፣ ኩሎም ካብ መንፈስ ቅዱስ መልኡ፣ ቃል ኣምላኽ ድማ ብምንታይ ተዛረቡ? ብትብዓት ተዛረቡ ኢሉ። ሳልሳይ ድማ ኣሕዋተይ፣ ስለምንታይ መጽሓፍ ቅዱስ ትብዓት ንኣምላኽ ተጠቀም ሰብ ኮንካ ክትነብርሲ ትብዓት የድልየካ ዝበሎ? ኣገልግሎትና ካብ ርእስና ዘይኮነስ ካብ ኣምላኽ ከም ዝኾነ ምእንቲ ክረኣይ ትብዓት የድልየካ። ናይ ኣእምሮ ትብዓት ኣሕዋተይ፣ ናይ ፍልጠት ትብዓት፣ ናይ ተመክሮ ትብዓት ዕድሜኣ ሓጻር እዩ። ትኸይድ እሞ ህፍፍ ኢላ እያ ትነብር። ሆፕ ምስ በሉኻ ነዊሕ ከይከድካያ ደው ትብል። ከምኣ ኣይኮነትን። ምስ የሱስ እንዳተመላለሱ ከለዉ እክብ ኢሎም እቶም ወተሃደራት መጺኦም ተጠርኒፎም ንየሱስ ክርስቶስ ኣብ ጌተሰማኔ ክኣስርዎ ምስ መጹ እንታይ እዮም ገይሮም ሃዋርያት ኩሎም? ሃርባ ገይሮም። ሓቂ ናይ ኣስመራ ዘረባ። ሃዲሞም ኩሎም። ንዓናይ ምሳይ ጸሊ ኢሉ ከዓ ወሲዶም ክነሱሲ ሓንቲ ሰዓት ከማን ኣይትነቕሑን ኢኹም ክሳዕ ኢሉ ዝገርሞ የሱስ ኩሎም እንታይ ኮይኖም? ክሃርምኹ ጀሚሮም ገዲፎሞ። ኣቲ ናይ ተመክሮ፣ ናይ ፍልጠት፣ ናይ ትምህርቲ ትብዓት ሃፋፊት እያ ከም ዓፍራ። ነዊሕ ኣይተገደካን እያ። ሆ ትብል እሞ፣ ትብል እሞ ከይድ ኢልካ ነዊሕ ከይከድካ ቅህም እያ ትብል። እቲ ካብ ኣምላኽ ዝመጸት ትብዓት ግን ኣሕዋተይ ክሳብ መወዳእታ እያ ተዝልቐካ። ስብሓት ንኣምላኽ ይኹን። That's why ሃዋርያት every time ሓደ መከራ ክገጥሞም ከሎ ተቐዳዲሞም ዝገብሮ ነበሩ እንታይ ነይራ? ጎይታ ሕጂ ድማ ንባሮትካ እንታይ ሃቦ? ትብዓት ሃቦ ኢሎም ይጽልዩ እሞ እግዚኣብሔር ከኣ ትብዓት ሂቡ ከኣ ከበግሶም ከሎ ንርኢ። ስለዚ ካብ ርእስና ዝኾነ ትብዓት ሰባት እውን ከነገልግሎም እንከለና ኣሕዋተይ ከም ዘይትዘልቕ ይፈልጥዎ እዮም። ነዊሕ ኣይትኸይድን እያ። ናይ ኣምላኽ ትብዓት እንድሕር ኮይና ግን ሰስቴይንድ እያ ኣሕዋተይ፣ ቀጻሊት እያ። ኩሉ ግዜ እንታይ ትገብር መስለኩም? ምሳኻ እያ ትጓዓዝ። ኣብ ውዑይን ኣብ ዝሑልን ኩሉ ግዜ ምሳኻ ኣላ። ሕልናኻ ዕርብ ኢሉ ዘፍ ክብል ከሎ ሓይልኻ ብገለ መጽያ ሓፍ ተብለካ። ሰይጣን ክስ እንተምጸ፣ ኖ፣ ኖ፣ ኣነ እኮ ካልኣይ ዕድል ተዋህበኒ፣ ብኣምላኸይ ምሕረት ዝተገብረለይ፣ ጸጋ መንፈስ ቅዱስ ተሓቲመ ድማ ንኣምላኽ ዝጠቅም ሰብ እየ ኢልካ ንኽትስእ ድማ ተኽእለካ እዛ ትብዓት እዚኣ ማለት እዩ ኣሕዋተይ። ስለዚ እታ ዓንተይ ኣብ ዘንበብናዮ ምዕራፍ 4 ቁጽሪ 13 ግብረ ሃዋርያት እንታይ ኢሉ ቃል ኣምላኽ? ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎም። ተጠንቂቕኩም ኣንብብዋ እታ ጥቕሲ። ስለምንታይ እዮም ምስ የሱስ ከም ዝነበሩ ከለልይዎ ዝገበሮም ነገር? ስለምንታይ እዮም? What's happening? እዞም ሰባት እዚኣቶም ሲ፣ እዚ ንሪኦ ዘለና ባህርያቶም ሲ፣ ካብኦም ኣይኮነን ኢሎም ጭንቕ ኣቢሎም ሓሲቦም። ምኽንያቱ ፈልጥዎም እዮም። ከም ዘይተማሃሩ ኢሎም ክዛረቡ ከለዉ እንታይ እዩ ዘርእየካ? ይፋለጡ እዮም ማለት እዩ። ይፈልጡ እዮም እዞም ሰባት እዚኣቶም። ካበይ እዮም ኣምፂኦሞ ደኣ እዚ ኩሉ ጥበብ? ክረትዕዎም ስለ ዘይከኣሉ እኮ እዮም። ሱቕ ከብልዎም ስለ ዘይከኣሉ እኮ እዮም። ንነገሩ ተኣሲሮም ከለዉ ምስ ነገርዎም፣ ኣሕሚምና ንነግረኩም ኣለና፣ ብየሱስ እዚ ከይትዛረቡ ምስ በሎም፣ እንታይ ኢልዎም ጴጥሮስ? ኣቱም ሰባት ባዕልኹም ፍረዱ። ንሰብ ምፍራሕ ዶ ንኣምላኽ ምፍራሕ ኣየናይ ይሓይሽ? ኢሉስ ተቢዑ ተዛረበ ጳውሎስ። እዚ ኩሉ እኮ ገሪሞ። ትማሊ ትማሊ ጴጥሮስ ዝሃደመ፣ ኣይፈልጠካን ኢሉ ዝመሓለ ዝተራገመ ጴጥሮስ ከመይ የምጽእዎ እዛ ትብዓት እዚኣ ኢሎም ምስ ሓሰቡ፣ ከምዚኣ ዝኣመሰለት ትብዓት ሓንቲ ግዜ ናብ ታሪኽና ርኢናያ። ንሳ ኸኣ ኣብ መን ርኢናያ? የሱስ ዝበሃል ነይሩ፣ ናብ ሞት እናኸደ እናተፈለጦ፣ ዋላ ተኣሰርዎ፣ ዋላ ገለ ክምህር ከሎ፣ ነቕ ዘይብል ትብዓት ዘርኣየ ኣብ ታሪኽና ሓደ የሱስ እዩ። ስለዚ እስከ ኣጣይቑ ኢሎም ተሓተቱ። ምስ የሱስ ከም ዝነበሩ ሽዑ ኢሚድየትሊ ኣለልዮም ማለት እዩ። ስለዚ ኣሕዋተይ፣ እግዚኣብሔር እነገልግሎም ዘበሉ፣ እንምስክረሎም ዘበሉ፣ ኤቭሪዌር ኣምላኽ ክንጠቅም ኢሉ ዘቐመጠና ቦታ ኩሉ ትጠቅም ሰብ ኮንካ ክትነብር እንድሕር ኮይኑ፣ ሳስቴን ዝኾነ፣ ስቕ ኢሉ ዝሃፍፍ ከም ዓፍራ ዘይኮነስ፣ ቀጻልነት ዘለዎ፣ ምስ ደኸምካ ሓንኻ ምስ ዓረበ ድርብይ ተብሎ ኣገልግሎት ዘይኮነስ፣ ኣሕዋተይ፣ ኩሉ ግዜ ሳስቴን ዝኾነ ቀጻሊ ኣገልግሎት ከተገልግል ተኾይኑ፣ እንታይ ዝብለና ዘሎ ቃል ኣምላኽ? ናይ ፍልጠትን ናይ ኣእምሮን ናይ ክእለትን ናይ ተመክሮን ዘይኮነሲ፣ ናይ ላዕሊ ዝኾነ ትብዓት የድልየካ ማለት እዩ። ሰባት ምስ ረኣዩ ድማ ኣብ ቅድሜኻ ደው ክብሉ ኣይክእሉን። ክልተ ሰሙን እገብር ኣብ ሓደ ቦታ ሻሂ እናሰተኹ ከለኹ ምስ ሓደ ሓው ቀጽራ ነርና፣ ምስ ማይክ ቀጽራ ነርና። ኮፍ ኢለ ሻሂ እናሰተኹ ከለኹ ቀስ ኢሉ ሓደ ሰብኣይ ዘረባ ጀሚሩኒ፣ ኣይፈልጦን እየ። ደሓር ሓቲቱኒ፣ "እዛ ከተማ ኣበይ እያ?" ገለ ኢሉኒ። ይፈልጣ እያ እታ ከተማ ካብ ኢስት ኣፍሪካ፣ "እዚኣ ኣብዚኣ" ገለ ኢለዮ። ኣይ ቲንክ ይፈልጣ ይመስለኒ፣ ግን ዘረባ ይደሊ። ኣነ ሕራይ ኢለ፣ "እዚኣ ከምዚኣ" ገለ ኢለ። "እወ፣ በዓል ኣለና እሞ ክገይሽ ይሓስብ ኣለኹ" ገለ ኢሉኒ። ደሓር ዘረባ ጀሚሩ፣ ለካ ናይ ሓደ እምነት እዩ፣ ባሃኡላህ ወይ ከዓ ባሃይ ዝበሃል እምነት እዩ ነይሩ። ደሓር ኣትዩ ዘረባ ጀሚሩ ክምስክረለይ። እሱ ክፈልጦም እየ ኣጸቢቐ፣ ኣብ ኣስመራ ከላ ትፈልጦም መቕረባ ሰባት እዮም። ሱቕ ኢለ ሰሚዐ ከምዛ ብዙሕ ይዛረብ። ዘሪቡ፣ ዘሪቡ፣ ዘሪቡ። ደሓር መንጎ ደው ኣቢለዮ። ማና ክዛረብ ድሕጂ ኢለዮ። ደሓር መስለኒ ተዛሪበ። ደሓር ይነጥር ካብ ጥቕሲ ናብ ጥቕሲ ሱቕ ኢሉ ብዙሕ። ደሓር ማይክ መጺኡ፣ ማይክ ድማ ሓጊዙ መንጎ ዛረብ ማለት እዩ። ሕጂ ማይክ እናዛረበ ከሎ ነጽሊ ማለት እዩ። ጎይታ ሓንቲ ካብዞም ኩለን ንብለን ዘለና ሲ፣ ዋላ ሕጂ ምስ ገደፍናዮ ነዚ ሰብኣይ እዚ፣ ኣብዚ 30 ዓመት ዝተቐመጠ ሰብኣይ እዩ። ጽቡቕ እንግሊሽ እዩ ዝዛረብ፣ ወዲ ኢራን እዩ። ደሓር ኣነ ጽሊ ክዛረብ ከለኹ፣ እሱ ከዓ ጽሊ ነይሩ፣ ተስፋ ይገብር ኣነ ዛረብ ከለኹ፣ እናተቓበልና ንዛረብ፣ ንዛረብ፣ ኣይወዲእና። ኣብ መወዳእታ ቻው ኢልና ክንከይድ ከለና ሰዓት ስለ ዝኣኸለ መሲኡ፣ እንታይ ኢሉ መስለኩም? "You guys know your Bible very well." መጽሓፍ ቅዱስኩም ጽቡቅ ጌርኩም ትፈልጥዎ ኢሉ። ኣብ ሰሙነይ ካልእ ጉዳይ ነይረ፣ እንዳሓለፍኩስ ደኺመ ሻሂ ክሰቲ ኢለ ኣብታ ሴም ቦታ ኮፍ ኢለ። ድሓር ያረኹን ሓቂ ሻሂ ክሰቲ ክወጽእ ከለኹ ኣብኣ ኮፍ ኢሉ ነይሩ። ድሓር ሰላም ክብሎ ነይሩኒ። እግዚኣብሔር ኣጋጣሚ ኣይመስለንን እዚ ነገር እዚ ኢለ ከይደ ሰላም ኢለ፣ "ሄይ፣ ኣለሊኻኒ ዶ?" ኢለዮስ ኢሉ። ድሓር፣ "እወ፣ ኣብዚኣ ኮፍ ኢለ ነይረ፣ ተዛሪብና ገለ መለ" ኢለዮ። "ያ፣ እወ፣ ሃው ኣር ዩ?" ገለ ኢሉሲ፣ ኣትኪሉ ክዛረብ ኣይከኣለን። ኣብ ሓቂ እየ ዝብሎ። "ያ፣ እወ" ገለ ኢሉኒ፣ ኣነ ግን ጉዳየይ ገይረ ማለት እዩ። ያ፣ ንራኸብ ኢና ኻላስ። ሽዑ መዓልቱ ቴሌፎነይ ሂበዮ እየ ከይደ። ድሕሪ ክድውል ደልየ ማለት እዩ። እታ ቃል ግን ኣብዛ ልበይ ሰፊራ። "You guys know your Bible very well." መጽሓፍ ቅዱስኩም ጽቡቅ ጌርኩም ትፈልጡ ኢኹም ንስኻትኩም ኢሉ። ካልኣይ ግዜ እውን ኣትኪሉ ክዛረብ ኣይከኣለን ማለት እዩ። ንጽልኢ ጥራሕ እዩ ዘለና። ተስፋ ይገብር እግዚኣብሔር ሓደ መዓልቲ ናብ ልቡ ዝተዘርኣ ቃላት ክበቁል ኣሕዋተይ። ኣሕዋተይ፣ ካብ ርእስኻ ዘይኮነ ጥበብ፣ ሰባት ክሳዕ ዝርእይዎ ክምስክሩ ኣፎም ከፊቶምሲ ከምዚ ኢሎም ክዛረቡ ዝገብር ትብዓት ካብ ኣምላኽ ጥራሕ እዩ። ኣሜን። ናይ ኣምላኽ ትብዓት ምስ መጸ፣ እቶም ዝቃወሙኻ እውን ኣብ ቅድሜኻ ኣይጸንሑን። ናይ ኣእምሮ ጥበብ ግን ነዊሕ ኣይተኺደካን። ሓንቲ ጥቕሲ ተምጽእ፣ ሓንቲ ጥቕሲ ተምጽእ፣ ኣላቒብካ ነዊሕ ኣይተኺደካን። ካብ ኣምላኽ ዝኾነ ትብዓት ክትመጽእ ከላ ግን ኣብ ውሽጢ ዓጽሚ፣ ኣብ ውሽጢ ልቢ ሰብ እያ ትኣቱ። ስብሓት ንኣምላኽ ይኹን። በዚ ማለት እዚኦም ድማ እዞም ናይ በዓል ጴጥሮስን ናይ በዓል ዮሃንስን ትብዓትሲ ካብ ርእሶም ክኸውን ኣይክእልን እዩ። ቅድሚ ሕጂ ዛሪብናዮም፣ እዚኦም ዝሃደሙ ዝረታዕናዮም ሰባት እዮም እዮም ዝብሉ ዘለዉ እቶም ሰባት። ምስ የሱስ ነበሩ፣ ከም ዝነበሩ ኣለለይዎም ክብል ዝገበርዎም ሰምቲንግ ናይ ሰብ ዘይኮነ ነገር ኣብኦም ስለ ዝነበረ ጥራሕ እዩ። ኣብ ግብረ ሃዋርያት ምዕራፍ 14 ቁጽሪ 3 ብዛዕባ ጳውሎስ ክዛረብ ከሎ፣ ከምኡ ኣብኡ ነዊሕ ወርሓት ተቐመጡ፣ በቲ ትምህርትን ተኣምራትን በእደዎም እናገበረ ንቓል ጸጋኡ ምስክር ዝሃበ ጎይታ ተኣሚኖም ብትብዓት ተዛረቡ። ኣነ ኣጋጣሚ ኢለ ኣይሓስብን እየ ኣሕዋተይ። ተዛረቡ ኢሉ ክሓልፍ እናኸኣለ ከሎሲ ሉቃስ ክጽሕፎ ከሎ ንግብረ ሃዋርያት ኩለን እንታይ ወስኸላ ነይሩ? ተዛረቡ ጥራሕ ዘይኮነስ እንታይ? ብትብዓት ተዛረቡ። ግብረ ሃዋርያት ምዕራፍ 19 ቁጽሪ 8 ኸኣ ኣብ ቤት ጸሎት ኣትዩ ብዛዕባ መንግስቲ ኣምላኽ እናነገሮምን እናኣረድኦምን ሰለስተ ወርሒ ይዘራረቦም ነበረ ጥራሕ ዘይኮነ፣ እንታይ ትብል እታ ቃል? ሰለስተ ወርሒ ብትብዓት ይዘራረቦም ነበረ። ስለዚ ኣሕዋተይ፣ ንኣምላኽ ትጠቅም ሰብ ኮንካ ደው ክትብልሲ ትብዓት እንድሕር ዘይብልካ ፍረ የብሉን እዩ ዕዮኻ ማለት እዩ። ከምኡ ዶ ተንብቡ ኣለኹም ዝዘሞ ዘሎ ጥቕሲ? ንዓይ ከምኡ እዩ በሪህለይ፣ ኢደይ ሂበ ተረኣኽዎሲ፣ ትብዓት ዘይብሉ ኣገልግሎት ሲ ዓፍራይ ማለት እዩ፣ ነዊሕ ኣይኸደካን እዩ ማለት እዩ። እታ ትብዓት ድማ ካብ ርእስና ገለ ክእለትና ወይ ከዓ ካብ ርእስና ገለ ከም ዘምፃና እስኪ ንሓስብ ኣይኮነልናን ኢሉ ጳውሎስ። ምስ ኩሉ ትምህርቱን ተመክሮን ፍልጠቱን እንታይ ኢሉ? በቲ መንገዲ ዝኸፈተልና የሱስ ክርስቶስ ብኡ ኢና ረኺብናዮ ኢሉ። ስለዚ እዛ ትብዓት ካብኡ እያ ትመፅእ። ካብኡ ምስ መፀት ድማ ገጥ ኣቢልካ ክትሕዛ ኣለካ ማለት እዩ። ብዘይ ትብዓት ዝግበር ኣገልግሎት የለን ማለት እዩ። ሉቃስ ኣጋጣሚ ኣይኮነን ይምህሩ ነይሮም ኢሉ ኣይሓለፈን፣ ይዘራረቡ ነይሮም ኢሉ ኣይሓለፈን፣ ይሰብኩ ነይሮም ኢሎም ኣይሓለፈን። ንኹለን እንታይ ሓዊሱላ? ብትብዓት ይምህሩ ነበሩ፣ ብትብዓት ይዘራረቡ ነበሩ፣ ብትብዓት ይጽልዩ ነበሩ። ስለዚ ትብዓት የድልየና እዩ ማለት እዩ። ራብዓይ ምኽንያት ትብዓት ዘድልየና ድማ ኣሕዋተይ፣ ኣብ ከባቢና ዘሎ ኩነታት ከይተዛነና ዕዮና ክንቅጽል ይሕግዘና። ሓደ ሓደ ግዜ ፍርሓት እንተሎ ጥራሕ ትብዓት ዘድልየና ይመስለና። ኣብ ቅድሜና ኣሸጋሪ ኩነታት እንተሎ ጥራሕ ንጎይታ ክጠቅም እኳ ይብህግ እየ፣ ይደሊ እየ፣ ጸጋይ እኳ ይፈልጥ እየ፣ ደገ እኳ ዝኸፈተለይ ይመስለኒ እግዚኣብሔር። ግን ኢልካሲ ኩሉ ነገር ተማሊኡ ከሎሲ ግን ኢልካ ወይ ስምዕና ድሕሪ ጸጋኻ ትፈልጥ ኮንካ፣ ውህበትካ እንድሕር ትፈልጥ ኮንካ፣ ቤት ኣምላኽ ደኣ መዓት ቦታ እንድዩ ዘለዎ፣ ኣገልገልቲ ትደሊ እያ፣ እንተ ኾንካ ደይ ትሰርሕ ኢልካ ግን መልሲ ዘይህልወካ ክኸውን ይኽእል እዩ። ስለዚ ኣብ ከምኡ እዋን ኣሕዋተይ ትብዓትካ ክጎድል ይኽእል እዩ። ወይ ከዓ ትብዓት ዘይብልካ ኩሉ ነገር ተማሊኡልካ ከሎሲ ተዛኒኻ ሱቕ ኢልካ ክትከይድ ትኽእል ኢኻ ማለት እዩ። ኣብ ከምኡ ካበይ ኣምፂእና እዚ ጥቕሲ መስለኩም? ኣብ ግብረ ሃዋርያት ምዕራፍ 28 ቁፅሪ 31 ጳውሎስ ምስ ተኣሰረ፣ ንሞት ምስ ተፈርደ፣ ኣብ ሮማ ኮፍ ኢሉ ተፈቒድሉ ኣብ ሓንቲ ገዛ ተኻርዩ ይቕመጥ ከም ዝነበረ መጽሓፍ ቅዱስ ይነግረና። እንታይ ኢሉ መስለኩም? ቁፅሪ 31፣ ከይተኸልከለ ኸኣ መንግስቲ ኣምላኽ ብብዙሕ ትብዓት እናሰበኸ ብዛዕባ ጎይታና የሱስ ክርስቶስ ይምህር ነበረ። ኣቐዳመይቲ ቃል እንታይ እያ ትብል? ከይተኸልከለ። ዝኽልክሎ እኮ የብሉን። ዝኽልክለካ እንድሕር ዘየለስ ትብዓት እንታይ የድልየካ? እታ ምስጢራ ተረዲኣትኩም ኣላ ኣሕዋተይ? ትብዓት ናይ ዓው ኢልካ ምዝራብ ወይ ከዓ ናብ ሓይሊ ምግባር ወይ ከዓ መዓት ኣክቲቪቲ ምግባር ዘይኮነሲ ካልእ ትርጉም ኣለዎ ማለት እዩ። ከምታ ሳልሰይቲ ነጥቢ ዝረኣናያ፣ ከፍሪ እንድሕር ኮይኑ እቲ ንኣምላኽ ዝጠቅም ዕዮኻ ኩሉ ግዜ ካብ ኣምላኽ ዝኾነ ትብዓት የድልየካ እዩ ማለት እዩ። ከይተኸልከለ እናበለ ቃል ኣምላኽሲ መንግስቲ ኣምላኽ ብብዙሕ ትብዓት እናሰበኸ ኣብቲ ነፃነት ዘለዎ ከይተረፈሲ እንታይ ኣድልይዎ? ትብዓት ኣድልይዎ ኣሕዋተይ። ምናልባሽ ከምዛ ንነብራ ዘለና ከተማ ወይ ሃገር ብሓፈሽኡ ዘዛኒ ከተማ የለን መስለኒ። ሓቀይ? መን ኢኻ ዝብለካ የለን። ድላይካ ትትስእ፣ ትሰርሕ፣ ትድቅስ፣ ኩሉ ነገር ትገብር ነፃነት ኣለካ። ምናልባሽ ኣብዚ እዋናት እዚ ንኣገልግሎት ትብዓት ዘድልየካ ኮይኑ ኣይመስለካን ይኸውን፣ ዘሳጉጉካ ስለ ዘየለ። እቲ ቀደም ዘሕለፍናዮ መከራ ኣብ ሃገርና ከለና ስለ ንፈልጥ። ክትእከብ ከለኻ ብፍርሓት ተኣኪብካ ጽልል ጸኒሕካ ክትወጽእ ከለኻ ከም ማዕጾ ሓደ ወጺኡ በቲ ገለ ይርኢ ቅድም ኣለዎ ድዮም ሓደ ወጽእ ንስኹም ብየማን ትኸዱ ንስኹም ጸጋም ትኸዱ። ከምኡ መከራ ዘይብሉ ሲ ኣብ ከምኡ ከይተረፈ ሲ እንታይ እዩ ዘሎ ማለት እዩ? ጳውሎስ ትብዓት ኣድልይዎ። ከይተኸልከለ ክነሱ ሲ ሑሕ ዝብሎ ዘይብሉ ክነሱ ክኣስረካ ከጥፍኣካ ዝብሎ ዘይብሉ ክነሱ ሲ ኣብኣ ከይተረፈት እንታይ ኣድልያቶ? ትብዓት ኣድልያቶ ኣሕዋተይ። ሎሚ ኣሕዋተይ ምናልባሽ ፍርሒ ስለ ዘይተሰማዓኩም እዛ ስብከት ንዓይ ኣይኮነትን ትብሉ ሰይጣን ዝፍትነኩም ሰባት ተሊኹም ተጠንቀቑ። እናተዛነኻ እውን ትብዓት ይጎድለካ እዩ። ለሽ ምስ በልካ ኩሉ ነገር ምስ ጠዓመካ ትስእ ኢልካ ንጎ ማይ ኣለካ ገጽካ መሕጸቢ ጨነቀ የብልካ። ከምዚ ከማይ ኩሉ ግዜ ቁሪ ዝሑል ማይ ትፈቱ ትኾንካ ኸዓ ካብ ቅድሚ ቁፅሪ ቅድሚ ቁርሲ ዝሑል ሻወር ፈቱ ኣነ ኣብ ቀደም ኣትሒዘ ማለት እያ ስብራ ኣትሒዘ ከለኹ ትስእ ኢለ እዛ ርእሰይ ማይ ዝሑል ምስ ኣፍሰስኩላ እየ ሰብ ዝኾኑ ፍሬሽ ዝኾኑ ማለት እዩ። ወላ ዊኒፔግ ከለኹ ማለት ተዓፀብኪ ወዲ ኢለ ሓቂ ኣብ ገዛ ማለት እዩ። ኣብዚ ዓዲ እቲ ድሌትካ እውን የስእን። ኮፍ ኢልካ ቁርሲ ኣሎ፣ ትራንስፖርት ጌርካ ድሌትካ ትኸይድ፣ ስራሕካ ድዩ ትምህርትኻ ወዲእካ ትመጽእ። ምዝናይ መሊኡ እዩ። ኣገና ኣብዚ ደፍርሓካ ዘየለስ ትብዓት ንዓኻ ዝኾን ስብከት ኣይኮነን። ከም ናይ ሰይጣን ኣዘራርባ ማለት እዩ። እንታይ ትብዓት የድልየካ? ጳውሎስ ግን ተዛንዩ ከይተኸልከለ ድላዩ ክምህር ተፈቒድሉ ክነሱ ይመፁ። ኣብ ቤት ማእሰርቲ እኮ ከይከውን ጌጋ ክእል እምበር እንታይ ኢሉ መፅሓፍ ቅዱስ? ገዛ ተኻርዩ እናተቐመጠ ከሎ፣ እዚ ኩሉ ነፃነት ከለዎ ሲ፣ ከይተዛነየ እንታይ ኢሉ? ስቲል ኣብኣ ኸዓ ትብዓት ተድልዮ ነይራ። ስለምንታይ መስለኩም? ብናይ ስጋ ትብዓት እንድሕር ተዛሪቡ ፍረ ከም ዘይተፍሪ ፈልጥ እዩ። ብናይ ፍልጠቱን ተመክሮን ሕጂ ኩሉ ምሂሩ እንድዩ ናብ መስዋእቲ ገጹ እዩ ዝቀራረብ ዘሎ። ከምቲ ንጢሞቴዎስ ዝጸሓፈሉ፣ ኣነ ጉያይ ወዲኤ እየ ጢሞቴዎስ ወደይ፣ ዝመሃር ምሂረ፣ ሕጂ ንስኻ፣ ከም ዕቁብ ንፉዕ ዓቀይታይ ኮንካ ዝመሃርኩኻ ዘበለ ኩሉ ጥራሕ እንታይ ግበር? ኣማቕል ጥራሕ ንስኻ፣ ኣነስ ወዲኤ እየ ደሓን እየ እናበለ እንከሎሲ ከይተዛነየ እንታይ ኣድልያቶ? ትብዓት ኣድልያቶ። ሎሚ ምናልባሽ ብገለ ተዋሒጥኩም፣ ስለ ዝተዛነኹም፣ ዘፍርሕ ነገር ከኣ ዘሳጉግ ስለ ዘየለ፣ መንቀሳቐሲ ዝብል ስለ ዘየለ፣ ኣብቲ ኣንጎሎ ጸኒሑ፣ ወይ ኣብ ገዛ ተኣኪብካ ድማ፣ "ሰምዑና ዘለዉ ቀስ ኢልኩም ጸልዩ" ገለ መለ ዝበሃለሉ ዘይብሉ ከባቢ ኾንካ፣ መንገር ከለኻ፣ ኣብኣውን ትብዓት ተደልያ። ስለምንታይ ትብዓት መስለኩም? ምስ ተዛነኻ፣ ሰይጣን ሽዑ እዩ ዝኸፍኣካ። ናይ ብሓቂ ሽዑ እዩ ዝኸፍኣካ። ንእሽተይ ከለኻ ዝተማሃርካዮ ማለት ከመይ ቀኒኻ ኢሉኒ። ኣይ፣ ጽቡቕ ኣለኹ ኢለ። ኩሉ ደሓን ኢለ። እግዚኣብሔር ይመስገን፣ ለካ ጽቡቕ ፈተና የለ፣ ገለ የለ። ጽቡቕ ቀንየ ኢለዮ። ኦይ፣ ሰይጣን ፈቲካ ኣሎ ማለት እዩ። ንእሽተይ መንእሰይ፣ ሃይ ስኩል ተማሃራይ። ሕጂ ንዓት ሰንብደካ፣ ሰይጣን ፈቲካ ይብለካ ከሎ ሓደ ሰብ፣ ክሳይ ሓቂ፣ እማ እሱ ግን ዝብሎ ፈልጥ ነይሩ። እንታይ ዝብል ዘሎ? ሰይጣን ዋይሲ ገለ ሓጢኣት ገለ ርእዩ ኣይኮነን እንተዘረባ። ሰይጣን እንድሕር ደየስጊእካዮ፣ ፈተና የብዝሓልካ እዩ። እንድሕር ደየሰኪፍካዮ፣ ሑሕ ኣይብለካ እዩ። ስለዚ ሱቕ እዩ ዝብለካ። ስለዚ እንድሕር ገለ ነገር ኣላ ግን፣ ክሱ ኢላ ከምዚ ትኹብ ትኹብ ተብለካ ገለ ነገር እንድሕር ኣላ፣ እንተስ ብስጋ፣ እንተስ ብሓሳብ፣ እንተ መንፈስካ ብውሽጢ ግን ሰይጣን ቀጨውጨው ኢሉ ኣሎ ማለት እዩ። ክርእየካ ምእታውካን ምውጻእካንሲ ዓቐብ ኮይኑ ኣሎ ማለት እዩ። ሰይጣን ዓቐብ ዝኾነ ክርእየካ፣ ደም ዝመልኦ ዓይኒ ድማ ኣባኻ ዝረኣየ ነገር ስለ ዘሎ ክኸውን ይኽእል እዩ። ኣብዚ እዋን እዚ ኣሕዋተይ ትብዓት ተድልየካ። ተሲእካ ደው ኢልካ ኣይዛነን እየ። ህይወት ወዱ የሱስ ክርስቶስ ዝኸፈለለይ ኣምላኸይ ከመይ ገይረ ክዛነ? ብዘመነይ ከለኹሲ በብታ ዝተኸፍተትለይ ደገ፣ በብቲ ዝተዋህበኒ ጸጋ ክሰርሕ እየ። ኢደይ ገይረ ድማ ዝጠቅም ሰብ ኮይነ ክቕጽል እየ ንኽትብል እንታይ ደልየካ? ከምዚ ናይ ጳውሎስ ትብዓት ካብ ኣምላኽ ዘድልየካ ማለት እዩ። ይስማዓኩም ዘሎ ኣገዳስነት ናይ ትብዓት ኣሕዋተይ? ኣብ ዘመን እዚ ምስ ፈራሕካ ጥራሕ ኣይኮነን ትብዓት ዘድልየካ ማለት እዩ። እዚ ኣብነት ኮነና ገዛ ከድኩም ተንብቦ ድሓር ምዕራፍ 18 ድማ ሓደ ናይ ብሓቂ ዝፈትዎ ኣገልጋሊ ኣሎ፣ ኣጵሎስ ይበሃል። ኣጵሎስ ተዛሪቡ ንፈልጦ ኢና፣ ገዛ ከድኩም ኣንብብዎ። ጽሑፋት ስልጡን፣ ጥምቀት ዮሃንስ ዝፈልጥ ኢሉ፣ ብመንፈስ ሞይቁ ብዛዕባ የሱስ ክርስቶስ ይምህር ነበረ ኢሉ። ዝገርመትኒ ግን ኣብ ቁጽሪ 26 ንሱ ኣብ ቤት ጸሎት ክምህር ጀመረ ጥራሕ ዘይኮነስ እንታይ ቃል እንታይ ትብለኩም መስሎ? ብትብዓት ክምህር ጀመረ። ስለዚ ንውልቀ ሰባት ትምልከት፣ ንሃዋርያት ጥራሕ ኣይኮነትን ብትብዓት ትበሃል ነይራ። ሃዋርያት ብትብዓት ሰቢኾም፣ ጳውሎስ ብትብዓት ሰቢኹ፣ ሰብ ዕብራውያን ትብዓት ኣድልዮ፣ ኣጵሎስ ብትብዓት። ስለዚ ኩሎም ንመንግስቲ ኣምላኽ ዝጠቕሙ ሰባት ኮይኖም ክጎዩ ዝተበገሱ ሰባት ኩሎም እንታይ ማለት እዩ? ትብዓት ኣድልዮም ማለት እዩ። ሓምሸይትን ናይ መወዳእታ ነጥበይ ስለምንታይ ትብዓት ዘድልየና ድማ ሓቅነት ወንጌል የሱስ ክርስቶስ ንምምጽራይን ንምቅላሕን ትብዓት የድልየና። እዛ ሓሳዊት ዓለም ምንም መዓንጣ ዘይብላሲ ኣብ ቅድሚ እግዚኣብሔር ደው ክትብል ዘይትኽእል ክነሳሲ፣ ትፈልጥ መሲላ ሑሕ እያ ትብል። ኣጋጢሙኩም ዘሎ ሑሕ እያ ትብል። ኣይ፣ ይገርመኩም ድሓር ሓደ ግዜ ኣቱም ሰባት ብዛዕባ ኣምላኽ ከምዚ ገይሮም ክዛረቡሲ ትብል ይገርመካ። ብኣእምሮኻ ግን ክርዳእካ ኣይክእልን እዩ። ዓቕሚ ስለ ዘለዎም እኮ ኣይኮኑን ማለት እዩ። ኣብ ብኣእምሮኦም ሲ ኣተሓሒዞም ኣለዉ። ኣምላኽ ከምዚ እዩ ገሊሎም ሲ ኣተሓሒዞም ኣለዉ። ቀደም ኣብ ዒላ በርዕድ እተባህለ ከተማ ብስራሕ ነይረ፣ ምሳይ እንግሊዛዊ መሳርሕተይ ኤሮሲ። ደሓር ደው ኢልናስ፣ ደሓር እንታይ ገይረ እያ ነበርኩ። ቀደም ኣብ ዚምባብወ ኣብ ሓደ ኣኼባ ነይሩስ፣ ኣብኡ ሓደ ሰብ ሂቡኒ ቲሸርት ነይራትኒ፣ እዚ እንታይ ዝበሃል ማልያ። ደሓር ብድሕሪያ እንታይ ጽሑፍ ነይርዋ መስለኩም? ብዛዕባ የሱስ ክርስቶስ፣ ምድሓን ገለ ዝብል ጥቕሲ ነይርዋ፣ ቃል ብቓል ኣይዝከረንን እንተ ቃል። ደሓር ክወርድ ከሎ ክርእይዎ ሲ፣ እንታይ እዚ ብሕቖኻ ዘሎ ጽሑፍ ኢሉኒ፣ ጥቕሲ መጽሓፍ ቅዱስ ኢሉ። እንታይ ማለት እዩ ኢሉኒ። ሰብ ብየሱስ ክርስቶስ ኣሚኑ ክድሕን የድልዮ፣ እንተዘይኮነ ድሕሪ ሞት ጥፍኣት ዝበሃል ነገር ኣሎ። ከምኡ ትኣምን ኢኻ ንስኻ ኢሉኒ። ኣብቲ ግዜ እቲ ኣነ ሓላፊ እየ። እንግሊዛዊ መንእሰይ እዩ። ከምኡ ትኣምን ንስኻ ኢሉኒ። ከተሓዞ ይከኣለን ክልቲኡ። እወ ኢለዮ። ከምኡ ስለ ዝኣምን ደይ ገይረዮ ዘለኹ ኢሉ። ኣምላኽ ኣሎ ዲኻ ትብል ዘለኻ ኢሉኒ። እወ ኣሎ ኢሉኒ። So why do you follow him? ድሕር ኣሎ ኸ ኢሉኒ። ያው ስለ ዝፈትዎ ህይወቱ ከፊሉለይ። እንታይ እሞ ግዲለይ ከ እዚ ኣምላኽ እዚ? እንታይ እሞ ገይሩኒ ኢለዮ። ስማዕ ኢሉኒ። ኣብዚ ዓለም ዘሎ ኢሉ ሽዑ ሲ ኲናት፣ ቅትለት፣ ህፃናት ክሞቱ ትሪኦም ኣለኻ። ይድሙ ብጥሜት ኣብ ዘሎ፣ ኲናት ኣብ ዘሎ። ኣምላኽ እንድሕር ኣሎ ሲ ነዚ ኩሉ ክመውት ሲ ከመይ ገይሩ የፍቅር? የይ ጥበብ ተባሂላ እያ እዚኣ ዶ? ከመይ ገይሩ እቲ ኣምላኽ እዚ? ብልበይ ይስሕቕ ኣለኹ። ከመይ ገይሩ ሰይጣን ንሰብ ከም ዘደናግር ማለት እዩ። ትመስለኒ እዚ ምርጫ ናይ ሰብ እምበር ፍርዲ ናይ ሰብ ኣይኮነን። ገሊኡ ሰባት ኩሉ እኳ ተዘይበልኩሲ ሰባት ምስ ኣምላኽ ምትዕራቕ ምስ ኣበዩ ናብ ዓለም እዚ ኩሉ ፍርዲ ዝመጸ ብምኽንያት ሓጢኣት እዩ። እግዚኣብሔር ከምዚ መደብ ኣይነበሮን ኣብ ዓለም። ፈትዩ ሰብ ግን ናብዚ ኩሉ ሓጢኣት ምስ ኣተወ ግን መንገዲ ሲል ገይሩልና። ካብዚ ኩሉ ዕረፍቲ ኣሎ። ንኣምላኽ ክንግዛእ ነገራት ኩሉ ድማ ክቐንዓልና። ስለዚ መጽሓፍ ቅዱስ ከም ዝብል እምበር፣ don't blame God፣ ንኣምላኽ ኣይትኽሰሶ ኢለ። ኤኒወይ ዘሪበ ንዑ ግን ክዛረብ ከሎ ተትርእይዎ በቃ ጥበብ እያ ንዑ ፍልጠት እያ። ከመይ ገይሩ ንኣምላኽ ሲ ከምዚ ንእሽተይ ናይ ላቦራቶሪ ኣቕሓ ገይሩስ ኣምላኽ ከምዚ እዩ ትርኢ ዶ? ሓደ ግዜ ኣብ ኢንተርነት ትወፅእ ብዛዕባ ኣምላኽ ምንም ዘይጠቕሙ ቆልዑት ብዛዕባ ኣምላኽ ብዛዕባ መንፈሳዊ ነገር ኣናዕዮም ክዛረቡ ከለዉ ክፍትኑ እዮም። ንዓ ግን ሓደ ሓደ ግዜ ብናይ ኣእምሮ እውን ከይትምልሰሉ ትኽእል ኢኻ። ግና ክትማፃረየሉ ከም ሰብ ገሊኦም ከዓ ለሽ ክትብል እዮም ዝገብሩኻ። ትመላለስ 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 እሞ ኣድኪሞም ኢድካ ክትህብ እዮም ዝገብሩኻ እምበር ዋላ ተረቲዖም ከሎ ኦኬ ከለ ጥቕሲ እናበሉ ገለ እናበሉ ሸኾርተት ከብሉኻ ዝፍትኑ ሰባት እናፈለጡ ዝፅየቑ ሰባት መን እዮም ዘለዉ ዓለም? ኣነ ንስኻትኩምን ከምቲ ንሃዋርያት ምስክር ክትኮኑኒ ትብል ቃል ምስክር እንታይ ማለት እዩ? ጥዕመ ርኤ እቲ ሓቂ እዚ እምበር ኣይኮነን ድዩ? ቤት ፍርዲ ከድካ ከይደ ይፈልጥን እየ ግን በፈራዳይ ክሓተካ ከሎ ርኢኻ ዲኻ ሰሚዕካ ክብለካ ከሎ ዝረኣኻዮ ዝሰማዕካዮን ዝረኣኻዮን ኢኻ ትዛረብ። የሱስ ክርስቶስ ጳውሎስ ብዛዕባ የሱስ ክርስቶስ ምስ ከሎ ጴጥሮስ ሶሪ እንታይ ኢሉ ተዛሪቡ ሓደ መዓልቲ እዚ ንነግረኩም ዘለና ኢሉ። ዮሃንስ እውን ተመሳሳሊ ጥቕሲ ተዛሪቡ። ብዓይንና ዝረኣናዮ ዝሰማዕናዮ ብእዳውና ኸዓ ዝረስስናዮ የሱስ ኢና ነግረኩም ዘለና። ጳውሎስ ከዓ እንታይ ኢሉ? ዝተጠበብናዮ ፅውፅዋይ ኣይኮንና ነግረኩም ዘለና። እዚ የሱስ እዚ ኣብ ዓፅምና ኣትዩ ጥዒምናዮ እንታይ ዓይነት ምዃኑ ብዛዕባ ዝፈለጥና የሱስ ኢና ንዛረብ ዘለና ኢሉ። እዚኣ ኩላ ካበይ ትመፅእ መስለኩም? ካብ ኣምላኽ ዝኾነ ትብዓት ልብኻ እንድሕር መሊኡ ብእምሮ ትመፅእ። ሰብ ከሰልችወካ ይኽእል እዩ። ሲሎም ኣልያ ኣብዚኣ ብዙሕ የጋጥመኒ እዩ። እዛ ክዛረብ እሞ ብዙሓት ሰባት ክሕሱ ዶ ኮይኖም እቶም ገሊኦም ሲ ብልብኻ ሓደ ሓደ ግዜ እዚኣስ ቁም ነገር ረኺቦም እዮም በዚኣ ብዛዕባ ማሕበር ኣምላኽ ብዛዕባ ናይ ኣምላኽ ነገር ብዛዕባ መፅሓፍ ቅዱስ ዝኾነ ሸኾርተት ከም ሰብ ግን ኣይንዕቀሙን ኣሕዋተይ። ሰይጣን ከምኡ ገይሩ እዩ ዝፃወተሎም ዘሎ። ንሕና ግን ሓምሻይቲ ነጥቢ ማለት እዩ ሓቅነት ወንጌል የሱስ ክርስቶስ ንምምፅራይን ንምቅላሕን ትብዓት ካብ ኣምላኽ የድልየና ኣሕዋተይ። ከይሰልከኻ ጥበብ ናይ ኣምላኽ ተቐቢልካ ናይ ሰማይ ዝኾነ ጥበብ ጌርካ ሓቂ ከምዚ እዚ ኣምላኽ እዚ ድማ ከምዚ ጴጥሮስ ዝበሎ ማለት እዩ ዝረኣናዮን ዝሰማዕናዮን ዝረምሰስናዮን ብሃለውለው ዘይኮነሲ ጥዒምናዮ እንታይ ዓይነት ምዃኑ ሓደ ሓደ ግዜ ስለ ጉራ ትውስኸሉ ናይ ዳህራ ዘይኮነሲ ለለ 30 ዓመት ገለን ዓመት ስዒበ ነዚ ኣምላኽ እዚ ኣበይ ረኸብኩሉ ኢልካ ብነጥዕ ዘረባ ኣለካ ማለት እዩ። ነጥዒምካ ኢኻ ርኢኻ ኢኻ እዚ ኣምላኽ እዚ ማለት እዩ። እዚ ኩሉ ንክኸውን ግን ኣሕዋተይ ናይ ሰማይ ዝኾነ ትብዓት የድልየካ። ትእመኑ ዶ? ግብረ ሃዋርያት 24 ካብ 9 ክሳብ 10 ጳውሎስ ሓደ መዓልቲ ከሲሶሞ። እንታይ ኢሉ መስለኩም? ኣይሁድ እውን ነቲ ክሲ ሰሚሮም እወ እዚ ነገር እዚ ከምኡ እዩ በሉ። እቲ ራእሲ ክዛረብ ምስ ኣመልከቶ ኸዓ ጳውሎስ መለሰ፣ ኣስተውዕሉ፣ ካብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ እፈልጥ እየ። ነቲ በዓል ስልጣን እዩ እኮ፣ ነቲ ክፈርዶ ደው ኢሉ ዘሎ ሰብኣይ እኮ ዝዛረቦ ዘሎ። እንታይ ኢሉ? ስለዚ ኢሉ ኣይነዓቕኩኻን እዩ ዝብሎ ዘሎ። እንተ በትስ እንተ በትስ እንተስ ብዓቕምኻ እንተስ ፈቲካ ናይዚ ህዝቢ ፈራዲ ምዃና ፈልጠካ ኣለኹ። I respect that, I observe that እዩ ዝብሎ ዘሎ። ግን ኢልዎ ስለዚ ንርእሰይ ብትብዓት እማጻረየላ ኣለኹ። ቻሌንጅ እዩ ዝገብሮ ዘሎ እኮ። ፈራዲ እየ እንድሕር ትብል ኮንካ ናይዚ ህዝቢ ፈራዲ እየ ተልካ ንኽፈርድ ብቕዓትን ስልጣንን ዓቕምን ተመክሮን ኣለኒ እንድሕር ትብል ኮንካ ንኽትምልሰላ ኢኻ ሕጂ። ስለዚ ብትብዓት እማጻረየላ ኣለኹ። ዘፍርሓኒ ነገር የለን። ቀታሊ ሰብ ኣይኮንኩን ኣነ፣ ሰራቒ ኣይኮንኩን። ነቲ ዘድሓነኒ የሱስ ክርስቶስ ሽሙ ጥራሕ እየ ዝሰብኽ ኢሉሲ ኣፉ መሊኡ ንኽከራኸር እንታይ ኢሉ? ብትብዓት ትብል ቃል ወሲኹላ። እዚ ኣሕዋተይ ንኽትማጸረሉ ንየሱስ ክትምስክረሉሲ እንታይ የድልየካ ማለት እዩ? ኣእምሮ ጥራሕ ዘይኮነ፣ ፍልጠት ጥራሕ ዘይኮነሲ ኣብ ውሽጢ ልብኻ ዝነደካ ትብዓት ድማ የድልየካ። ኤፌሶን ምዕራፍ 6 ቁጽሪ 19 ዓንተ ዝጠቐስክዎ ጥቕሲ ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብሞቕሕ እተኣሰርኩ ልኡኽ እየ እሞ ከም ዝግባኣኒ ኮይነ ንምዝራብ ብእኡ ክተብዕ ጸልየ። ደስ ኣይብለኩም ሓተት ቃል ነቲ ምስጢር ወንጌል እንታይ ክገብሮ ብትብዓት ክነግር ቃል ክወሃበኒ። ሰባት ክሪኦ ከለዉ ሲ ኣብዚ ሰብኣይ እዚ እቲ ቀደም ብፈሪሳውነት እንከሎ ዝተማህሮ ዘይኮነሲ there is something more ካብ ፈሪሳውነት ንላዕሊ ሲ ገለ ሳላ ኢሎም ክሳዕ ዘለልይዋ ናተይ ዘይኮነሲ ናይ ኣምላኸይ ናይቲ ዘድሓነኒ የሱስ ክርስቶስ ናቱ ገለ ነገር ከም ዘላታስ ክሪኦ ምእንትሲ ብትብዓት ክዛረብ እንታይ ገበሩ? ጸልዩለ። ምስዚ ኩሉ ጅግንነቱ፣ ምስዚ ኩሉ ተመክሮ፣ ምስዚ ኩሉ ፍልጠቱ ኣብታ እዋን እቲኣ ከይተረፈት እንታይ ኣድልያቶ ጳውሎስ? እንታይ ኣድልያቶ? ትብዓት ኣድልያቶ። ናብ መን ከኣ ተመሊሱ? ብጸሎት ጥራሕ ከም ትርከብ ፈሊጡ ነቶም ዘገልግሎም ሰባት ጸልዩለ ተመሊሱ። ኣሕዋተይ ከመይ ባህ ዝብል ማለት እዩ። ሎሚ ኣብ ዓለም ከምዚ ዓንተይ ዝበልናዮ ብዙሕ ጌጋ ትምህርትታት እዩ መሊኡ ዘሎ። ብዛዕባ የሱስ ብዙሕ ንሰምዕ ኢና ኣብዚ ዓዲ። እሞ ኸዓ መርኣያ የብሉ። ብዛዕባ ቤተ ክርስቲያን፣ ብዛዕባ መንፈሳዊ ነገር ክዛረቡ ከለዉ ማእለያ የብሉ። መዓስ እዮም ግዜ ረኺቦም ኢኻ ትብሎም። ናይ ሓቂ እየ ዝብለኩም። ካበይ እዮም ኣምፂኦሞም ግን እዩ ዝብለካ። ገሊኦም ሰዓት ሙሉእ ተዛሪብካሲ ድንጋጸ ስለ ዝስምዓካ፣ ንኣምላኽ ድማ ደው ኢልካ ስለ ዘለኻ፣ እንተኾነስ ፍቓድ ተኾይኑ እግዚኣብሔር እንተ ደሓን ኢልካ ትዕግስቲ ስለ ትገብር እዩ እምበሪ፣ መዋጽእቲ ዘይብሉ፣ ኣይ ጽጽዋይ፣ ኣይ ሃጠውቀጠው፣ በየን ኣትዩ በየን ወጺኡ፣ መን ኢኻ ዝብሉ ኣብ ኣእምሮኦም መሊኦም ፍጽም እዩ ዝገርመካ። ኣብዚ ኩሉ ግን ኣሕዋተይ፣ እታ ጽሬት ወንጌል ናይ የሱስ ክርስቶስ ክትነግር፣ ካብ ብዝሒ ቃላት ዘይኮነሲ፣ ብእውነት ጥበብ ናይ ሰማይ ዘላታ ጌርካ ክትዛረብ እንታይ ተድልየካ እዩ ዝብል ዘሎ ቃል ኣምላኽ? ናይ ሰማይ ዝኾነት ትብዓት ተድልየካ። ንየሱስ ክትመጻረየሉ ደው ኢልካ፣ ከምዚ ጳውሎስ ዝገበሮ፣ ፈራዲ እየ ትብለኒ ኣለኻ፣ እቕበለካ ኣለኹ። ናይዚ ህዝቢ መራሒ እየ ትብለኒ ኣለኻ፣ እቕበለካ ኣለኹ። ስለዚ በዚ ምኽንያት እዚ ግቡእ እዩ ስለ ዝበልካኒ ዝብሎ ዘለኩ፣ ክትሰምዕ ናተይ ነገረይ ድማ ሓላፍነትካ እዩ ማለት እዩ። ባዕልኻ ዝበልካዮ። ስለዚ ክማጻረየላ እየ ንነብሰይ፣ ብትብዓት ክማጻረየላ እየ። ከመይ ደስ ዝብል ዘረባ እዩ ኣሕዋተይ። ስለዚ እዚ ነገር እዚ ክንሓስብ ደስ ይብለና ኣሕዋተይ። በዚ ምኽንያት እዚኦም ሃዋርያት ኣብ ምዕራፍ 4 እንታይ ኢሎም ጸልዮም? ናብ ምፍርርሖም ረኣዩ። ኣይሰንበዱን እኮ። እቲ ምጽላዮም ንባዕሉ ትብዓት እዩ እኮ። ስለዚ ኢሎም እንታይ ከም ዘድልየቶም ፈሊጦም። ናብ ምፍርርሖም ረኣዩ እሞ ሎሚ በጃኻ ብሽም ወድኻ የሱስ ክርስቶስ፣ ናይ ብሓቂ እየ ዝፈትዋ እታ ጥቕሲ። ብሽም ወድኻ የሱስ ክርስቶስ ትእምርትን ተኣምራትን ክኸውን፣ ባሮትካ ድማ ቃልካ ብትብዓት ክዛረቡሲ ትብዓት ሃቦም። እንታይ እዮም ዝልምኑ ዘለዉ? እታ መንፈስ ቅዱስ ኣላ፣ እታ ጸጋ ኣላ። መንፈስ ቅዱስ ብቐንዱ ነጊሮም እዩ፣ ህይወቶምን ጸጋኦምን ሓላፍነቶም ኣዳዕዲዖም እዮም ዝፈልጡ። ኣብታ ግዜ እቲኣ ግን ከም ጳውሎስ ነታ ግዜ እቲኣ ትኸውን ቃል ክዛረቡ ግን እንታይ ለሚኖም? ትብዓት ለሚኖም። ቃል ኣምላኽ እንታይ ይብለና? እታ ምዕራፍ እቲኣ፣ ምዕራፍ 4 ግን እንታይ ኢሉ? ምስ ለመኑ ኸዓ እታ ተኣኪቦምላ ዝነበሩ ስፍራ ተናወጸት፣ ዓርገ። ኩሎም ከዓ መንፈስ ቅዱስ መልኡ፣ ቃል ኣምላኽ ድማ ብትብዓት ተዛረቡ። ኣሕዋተይ፣ ከመይ ደስ ዝብል ጥቕሲ እዩ። ንሰብ ዕብራውያን ድማ መወዳእታ ዝብለኩም ደስ ዝብለኒ። ንሰብ ዕብራውያን እንታይ ኢሉ ጽሒፉሎም መስለኩም? ምዕራፍ 4፣ ምዕራፍ 10 ካብ 34፣ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። ጸሓፊ ዕብራውያን ታሪኽ ትፈልጡ ኢኹም። ገሊኦም ሰባት ጳውሎስ እዩ ጽሒፍዋ ይብሉ ነይሮም። ኣብቲ ገሊኡ ግን ዝበሎ ጥቕስታት ከም እንርኢ ምስ የሱስ ኣይነበረን። ንየሱስ ረኺብዎ ይመስለኒ ጳውሎስ ሓደ ግዜ። ግን ንዑ ዝኣመሰለ ጥቕሲ ሪኦም ግን፣ ኖ፣ ኖ፣ እዛ ጥቕሲ እዚኣሲ ንጳውሎስ ከተመልክት እያ ትኽእል እያ። ብዙሕ ጥቕስታት ኣሎ ኢሎም ድማ ገሊኦም ጳውሎስ ኣይኮነን ጽሒፍዋ ዝብሉ ኣለዉ። እንተበቲ ግን እታ ሕመረት ናይታ ትሕዝቶ እንታይ መስለኩም? ሰብ ዕብራውያንሲ ሓደ ብዛዕባ መንነት የሱስ ክርስቶስ ሕቶ ነይሮም ሓደ ግዜ። መን እዩ እዚ? ካልኣይ፣ ተራ ሕጊ ሙሴ ኣብቲ ጳውሎስ ዝሰብኮ ዘሎ ምድሓን ብየሱስ ክርስቶስ ድማ እንታይ ምትሕሓዝ ድማ ገለ ሕቶታት ነይሮም ሓደ ግዜ። ካልእ እውን ምስኡ ተተሓሓዘ ድማ ስፍራ ኣይሁድ ድማ ኣብቲ ምድሓንሲ እንታይ እዩ? የሱስ ክርስቶስ ብኣቶም እዩ መጺኡ። ካብ ኣይሁድ እዩ ተወሊዱ ብስጋ። ሕጂ ዝኾነ ነገር ተሓዋዊስዎም ነይሩ። ሕጂ ብዙሓት ንኣምላኽ ክስዕቡ ጀሚሮም፣ ንየሱስ ክርስቶስ ተቐቢሎሞ ነይሮም። ብዙሕ መስዋእቲ ድማ ከፊሎም፣ ሓደ ቁሩብ ሸተተት ክብሉ ጀሚሮም ይመስለኒ። ገሊኦም ናብ ኣይሁድነት ክምለሱ ጀሚሮም፣ ገሊኦም ከኣ ዋላ ኣብ ክርስትና እንከለዉ ከኣ ብዙሕ ነገር ተሓዋዊሶም። ድሓር እንታይ ይብሎም መስለኩም? እዚ ኩሉ ጌርኩምሲ ኢሎም፣ እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽብዋሲ እንታይ የድልየኩም እዩ? ትዕግስቲ የድልየኩም ኢሎም። ሓደ ዝገርመኒ ከኣ ምዕራፍ 9 ክጽሕፈሎም ከሎ እንታይ ኢሉ መስለኩም? ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ድቤላታትን መራኹትን ዘይኮነስ፣ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ደም ድቤላታትን ኣረጉሕን ሓሙኽስትን ኣርሕን ካብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ፣ ቁጽሪ 14 ደስ ትብል። ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ደየንጽህ። ኣይትስንብዱ እዩ ዝብሎም ዘሎ። ትብዓትኩም ኣይትደርብይዎ። ደው ዘበለኩም ዝኹሉ መስዋእቲ ክትገብሩ ዘግበረኩምሲ ካብ ኣምላኽ ዝረኸብኩሞ ትብዓት እዩ። ስለዚ ናብኡ ምምላስ ኣይትሕመቑ ኢሎም ኣብ ምዕራፍ 4። ናብ ዝኾን ጸጋ ከፊትልኩም እዩ እቲ ደገ። ዝነበረ ፈንጂ ኩሉ ክሊር ገይሩሲ ኣብ መንጎኹምን ኣብ መንጎ ኣምላኽን ኮይኑ ዝፈልየኩም ዝነበረ ነገር ኩሉ ክሊር ገይሩሲ መንገዲ ከፊትልኩም ስለ ዝኾነ ብትብዓት ናብ ዝፋን ጸጋ ቅረቡ፣ ዝኽልክለኩም የለን ኢሎም። ጽንሕ ኢሎም ከኣ ምናልባት ሰይጣን ከይከሶም ኢሉ ከኣ እንታይ ይብሎም ኣሎ? ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ ኢሉ ከኣ እንታይ ኢሉ? ንዓኻትኩም ንህያው ኣምላኽ ከተገልግሉሲ እንታይ ዘይገብር? ንሕልናኹም ክንደይ ካብ ሞት ግብሪ ዶ የምጽኦ? መጽሓፍ እዚ ኣምላኽ እዚ ትብዓት ክህብ ኩሉ ግዜ ቅሩብ እዩ ማለት እዩ። እዚኣ ስለ ዝኾነት እያ ኣብ ግብረ ሃዋርያት ምዕራፍ 4 እዛ ደጋጊመ ዘንብባ ዘለኹ ግዜ ዝፈትዋ ጥቕሲ፣ ትብዓት ንኣምላኽ ትጥቀም ሰብ ኮንካ ንኽትነብር ዘለዎ ተራ ምስ ረኣዩ ሃዋርያት ኩሉ ግዜ እንታይ ይገብሩ ነይሮም? ሕጂ ድማ ኢሎሞ ንጎይታ፣ ጎይታይ፣ ናብ ምፍርራሖም ርኤ፣ ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦ። እታ ቃል ፈልጥዋ እዮም። መንፈስ ቅዱስ ምስኦም ኣሎ። ምስክር ክኾኑ ከም ተጸውዑ ፈልጡ እዮም። እዚ ኩሉ ከሎ ሃሰስ ኢሎም ግን ኣብታ ግዜ እታ ተድልዮም ነገር እንታይ እያ ነይራ? ትብዓት እያ ተድልዮም ነይራ። ጸጋኦም ፈልጡ፣ ውህበቶም ፈልጡ፣ እቲ ደጊኦም ፈልጡ፣ ንመን ክመርሑ ከም ተጸውዑ ፈልጡ ነይሮም። ጎይታ ኸኣ ቃሉ ዘይጠዊ ኣምላኽ ስለ ዝኾነ እንታይ ገይሩ? ምስ ለመኑ ኸኣ እታ ተኣኪቦምላ ዝነበሩ ስፍራ ተናወጸት፣ ኩላቶም ከኣ መንፈስ ቅዱስ መልኡ። ቃል ኣምላኽ እውን ብምንታይ ተዛረቡ? ብትብዓት ተዛረቡ። ልክዕ ከምታ ጸለይላ። መሊሱ ኸኣ ንሰብ ዕብራውያን ምዕራፍ 10 ብኡ ወዲእና። ስለዚ ኢሎም፣ ኣሕዋተይ፣ ናይ ብሓቂ ዝጽዕር ዘሎ ጸሓፊ ናይ ዕብራውያን ከረድኦም፣ ትብዓትካ ደርቢኻ ማለት ዘይትጥቀም ሰብ ኮንካ ህይወትካ ምውዳእ ማለት እዩ። ተመላሊስካ ኣብ ቤት ኣምላኽሲ መስዋእቲ ከፊልካ፣ ተማሂርካ፣ ፈሊጥካ፣ ሰብ ፈሊጡካ፣ ክንደይ ዓመት ጌራ፣ ክንደይ ዓመት ጌሩ ኣብ ቤት ኣምላኽ ተማሂርካ፣ እዚ ኩሉ ፈሊጥካሲ፣ ትብዓት ተዘይብልካ ግን ንኣምላኽ ትጥቀም ሰብ ክትከውን ከም ዘይትኽእል ስለ ዝፈለጠ ከርእዮም እዩ ዝብል። ዝኹሉ ዝኸፈልኩምሉ ትብዓትኩምሲ እንታይ ግበሩ? ከይትድርብይዋ ሓደራ እብሎም ኣሎ። ሓደ እንታይ ኢሉ መስለኩም? ናብ ነብሱ ተመሊሱ ሽዑ፣ ስለዚ ኣሕዋተየ፣ በቲ መጋረጃ ማለት ብስጋኡ ዝቐደሰና ሓድሽን ህያውን እንታይ መገዲ ኢሎም፣ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ሙሉእ ብተረዳእናዮ እምነት ብቕኑዕ ልቢ ንቕረብ ምስ በለ፣ ቁጽሪ 23፣ እቲ ተስፋ ዝሃበና እሙን እዩ እሞ፣ ነታ እምንቶ ተስፋና ብዘይ ምንቕናቕ እንታይ ይግበራ? ንጽንዓያ። እሱ እሙን እዩ ኢሉ። ትብዓት ክበና፣ ደው ከብለና፣ ንጥቀም ሰባት ኮይንና ክንቅጽል፣ በብጸጋና ኣቲና ክንወጽእ፣ ብዙሓት ክንባርኽ፣ ጽግዕ ዝበሉና ኩሎም ዝቕንጠብ ሰብ ዘለና ክንከውን፣ ድርከብ ሰብ ገለ ካባና ዝወጽእ ዝጠቅም ነገር ክህልወናሲ፣ ንሱ እንታይ እዩ? እሙን እዩ ንሱ እሞ ትብዓትኩም ጥራሕ ኣይትደርብዩ ኢሉ። ጉደል እንተ ኢላ እታ ትብዓትኩም ከኣ እንታይ ግበሩ? ለምንዎ። ናብ ዝፋን ጸጋ ብትብዓት ቅረቡ እሞ ንሱ ቅድሜና ብሰማያት ዝሓለፈ ስለ ዝኾነሲ፣ እቲ ካብ ኣምላኽ ናባና ዝመጽእ ጸጋ ዝዓግት የብሉን። ንስኹም ናብ ኣምላኽ ክትቀርቡ ተደሊኹም ድማ ዝኽልክለኩም ነገር የለን። ቅድሜና ሓሊፉ ኩሉ ጸሪግዎ ስለ ዝኾነሲ፣ ናብ ዝፋን ጸጋ ብትብዓት እንታይ ግበሩ? ቅረቡ ኢሉ። እሞ ኣሕዋተይ፣ ክንደይ ካባኹም ሓቂ ተዛረቡ? ካብዘን ሓሙሽተ ኣየነይቲ ትብዓት ዝያዳ ተድልየኩም ይመስለኩም? ቀዳመይቲ እንታይ ኢልና? ስለምንታይ ትብዓት ዘድልየና ኢልና? ዲያብሎስ ጉዕዞና ከደናቕፍ ኢሉ ብድኻምና ክኸሰና ክህንደድ ስለ ዝኾነ፣ ንኹሉ፣ ንጳውሎስ ከሲስዎ፣ ንጴጥሮስ ከሲስዎ፣ ንሃዋርያት ከሲስዎ፣ ኣባና በጺሑ ድማ ኣየዕርፍን እዩ። ኩሉ ግዜ ዝኾነ ንዓኻ ኣይምልከትን እዩ። ነቶም ካልኦት እናበለ ንዓኻ ቅዱሰ ቅዱሳን ምእታው ከም ዘይምልከተካ ገይሩ ኣበሳኻ ድኻምካ እናምጸ ክመልሰካ ክፍትን ደልዩ። ነዚኣ ግን እንታይ ኢሉ ቃል ኣምላኽ? ብትብዓት ናብ ዙፋን ጸጋ ንቕረብ ኢሉ። ትብዓት እያ ፈውሳ ኢልና። ካልኣይ ትብዓት ዘድልየና ድማ ጎይታ ብዝሃበና ደገ ኣቲና እውንሲ ብዘይውልውል ከነገልግል፣ ዋላ ጸጋ ከመፈለጥካ ደገ ምስ ከፈተልካ ከማንሲ እንታይ የድሊ? ትብዓት ከም ዘድሊ ርኢና ኣሕዋተይ። ሳልሳይ ድማ ኣገልግሎትናሲ ብእውነት ካብ ርእስና እንድሕር ኣገልጊልና ዓፍራ እዩ፣ ነዊሕ ኣይከደናን እዩ። ወይ ንሕና ክንደክም ኢና፣ ወይ ዘገልገልናዮ እውን ፍረ ከይህልዎ ይኽእል እዩ። ኣጥፊእካሉ ግዜኻ ሰሪሕካሲ ፍረ ዘይብሉ ክኸውን ይኽእል እዩ። ግን እዚ ምእንቲ ከይከውን ግን ኣገልግሎትና ካብ ርእስና ዘይኮነስ ካብ ኣምላኽ ምዃኑ ንኸነርኢ ትብዓት ኣምላኽ የድልየና። ሰባት ኣለልዮምሲ እዛ ትብዓት እዚኣ ካብ ፍልጠቱ ኣይኮነትን፣ ካብ ተመክሮ ኣይኮነትን፣ ካብ ሓይሊ ኣይኮነትን ኢሎም ሰባት ንዓና ሪኦምሲ something extra ከም ዘሎ ክርእዩሲ የኽእል እዩ ትብዓት። በዚ ምኽንያት እዚ ትብዓት የድልየና ኢልና። ራብዓይ ድማ ኣብ ከባቢና ብዘሎ ኩነታት ከይተዛነና ዕዮና ክንቅጽል። ኩሉ ነገር ምስ ሰለጠካ እውንሲ ደፍርሕ ነገር ኣብ ዘይብልካ እዋንሲ ትብዓት የድልየካ እዩ ማለት እዩ። ምኽንያቱ ሰይጣን ትብዓትካ ካልኦት ኣለዎ እንድዮም። እዚ ኣይሰምዑናን እዮም እኮ። ኣብዚ እኮ እቲ ሰብ ዋ ሃይማኖት ኢልካ ክትልዕለሉ ከለኻ የሱስ ትብሎ ከለኻ ከምዚ እንድዩ። እሽ ወይ እሽ ኣብ ሞራኻ ምልእ ኢሉ መሊኡሲ በተክ ምባል ትስእን ኩሉ ነገር ምስ ተዛነየ ማለት እዩ። ኣብ ከምኡ ከይተረፈ ትብዓት የድልየና ኢና። ናይ መወዳእታ ነጥቢ ዝረኣናዮ ከዓ ሓቅነት ወንጌል የሱስ ክርስቶስ ንምምፅራይን ንምቅላሕን ድማ እልፊ ዝጠቅምን ዘይጠቅምን መሲሉ ንየሱስ ክርስቶስ ከናሽዎ ዘይኮነሲ ከም እሾኽ እዩ ዝስምዓና። ሓቂ ብዛዕባ ኣምላኽ ክፉእ ክዛረቡ ከሎ ኣነ ንግድ እያ ትብለኒ። ናይ ብሓቂ እየ ዝብለኩም። ናይ ብሓቂ እያ ትሓርቐኒ። ሓደ ተሓሪቕካ ግን ስቕ ኣይትብል ወይ ትጽሊ ወይ ንሰይጣን ተስምዖ ገጹ ንገጹ። ልክዕ ዕድል ክትረክብ ከለኻ ከዓ ተኸራኺርካ ካብ ወንጌል ኣጸቢቕካ ትዛረብ፣ ትማጻረ። ነቲ ጳውሎስ ዝበሎ፣ ንስኻ ምሁር እየ ትብል ዘለኻ፣ ንስኻ ፈራዳይ እየ ትብል ዘለኻ፣ ናይዚ ህዝቢ ኩሉ የሱስ ጽቡቕ ሪስፐክት ገብራ እያ። ሓቀኛ ፈራዲ እንድሕር ኮንካ፣ ንዓይ ከኣ ስምዓኒ፣ ነዚ የሱስ እዚ ክማጻረየሉ እየ። ሓንቲ ኣበር የብለይን ኣነ፣ እዚ ኩሉ ትገብረኒ ዘለኻ የሱስ ስለ ዝሰበኽኩ እየ። ንስኻ ከኣ ዋላ ተኣሰርካኒ እውን ኣይሓድጋን እየ፣ ኣይድርብያን እየ። ስለዚ ብትብዓት ክማጻረየላ ደው ኢለ ኣለኹ ኢልዎ። ኣሕዋተይ የድልየና እዩ። ከም ማሕበር ኣምላኽ፣ ከም ኣገልገልቲ፣ ከም ምእመናን፣ ከም ሃገር እውን እንተኾነ ኣሕዋተይ፣ ምንም ኣብ እንስሳ ዘይብሎም ኣሕዋትና እዮም ከርተት ዝብሉ ዘለዉ። ኣምላኽ ገፋዒ ኣይኮነን ኣሕዋተይ፣ ምንም ይሕራርኽ ዘይብልን። ቃል ኣምላኽ እንታይ ኢሉ? ንምኹብላለይ ቆጸርካ፣ ንንብዓተይ ኣብ ጭንፎኻ ኣከብካዮ ትብል ጥቕሲ ኣላ። ትማሊ ምስ ገለ ኣሕዋት ነንብባ ነርና። እግዚኣብሔር ሓደ ሓደ ግዜ ካብ ንብዓትካ ዝደርዝ ንብዓትካ ክእክብ ጨኪኑልካ እኮ ኣይኮነን። ናይ ንብዓት ግዜ ኣሎ፣ ምስ ሓለፈ ግን ሓጎስ ከም ዘሎ ፈሊጡ ካብ ንብዓትካ ዝደርዝ ክእክበ ይመርጽ። ካልእ ጥቕሲ ኸኣ እንታይ ዝብል ዘሎ ብጣዕሚ ዝገርመኒ፣ ንስኻ ንሕሙም ኣብ ሕማሙ ዓራቱ ተንጽፈሉ እዩ። እግዚኣብሔር እዚ ካብ ዓራትካ ዘንጽፈልካ ምስ ሓመምካስ ከሕውየካ እንደ ከሎ። ሓደ ሓደ ግዜ ግን እታ ናይ ሕማም ግዜ ክሳዕ ትውዳእ እንታይ ገብር መስለኩም? ንሱ እውን ዓራትካ ከንጽፈልካ ይመርጽ። ከመይ ገይሩ ዝገብራ I have no clue፣ ኣይፈልጥን። ሓንቲ ነገር ግን ኣምን፣ ኣብታ ሕማምካ እግዚኣብሔር ምሳኻ ከም ዘሎ። ክትጽበይ ከለኻስ እግዚኣብሔር ምሳኻ ከም ዘሎ። እዚ ኩሉ ንክኸውን እንታይ የድልየካ መስለኩም? ትብዓት የድልየካ። ክትጽሊ ከለኻ ንዓኻ ኣይምልከትን እዩ ክብለካ ከሎ፣ ያያ እምልከት እምበር ንዓይ ቅድመይ ሓሊፉ መንገዲ ጸሪጉ ምስ ኣቦይ ክራኸብ ናብ ቅዱስ ቅዱሳን ክኣቱ መንገዲ ዝኸፈተለ የሱስ እምልከተኒ እምበር መሰለይ እዩ እምበር ኢልካ ንሰይጣን ከተስምዖ ትብዓት የድልየካ ኣሕዋተይ። ኣየነይቲ መዳይ ናይ ህይወትኩም ሎማዓንቲ ኣሕዋተይ ትብዓት ተድልየኩም? ሓቂ ተዛረቡ። ንኣምላኽ ዝጠቅም ሰብ ኮንካ ምዕባይ ኢና ንበሃል ዘለና። ኣብዛ ዘመን እዚኣ ንኣምላኽ ዘይትጠቅም ኮንካ ምኻድ ኣይተዋጽኣኩምን እያ። ኣነ ነግረኩም ኣለኹ ኣሕዋተይ። ኣይተዋጽእን እያ። ትንኣስ ትዕበ ኩላትና ኣብ መንግስቲ ኣምላኽ ገለ ነገር ከነበርክት ተጸዊዕና ኢና። እንተስ ብጸሎት፣ እንተስ ብኣገልግሎት፣ እንተስ ብገለ ጸጋ፣ እንተስ ንኣገልግሎት ኣምላኽ፣ ንማሕበር ኣምላኽ ብገንዘብ፣ ብኹሉ ኣሕዋተይ፣ ኣበይ ንእግዚኣብሔር ተገቢስኩምሉ ኣለኹም? ወይ ዝተገበዝኩምሉ ነገር ድማ ሰኣን ትብዓተይ እያ እዚኣስ እምበር፣ ኩሉ ግዜ እኳ እህ ዝብል በዛ ነገር እዚኣ። እንታይ ኮይነ እየ ግን ስጉምቲ ዘይወስድ ንቕድሚት ክኸይድ ትብሉላ ርእሲ እንድሕር ኣልያ፣ መልሲ ሓንቲ የብልናን። ሓንቲ እያ እታ መልሳ፣ ግብረ ሃዋርያት ምዕራፍ 4፣ ምስ ለመኑ ድማ እታ ተኣኪቦምላ ዝነበሩ ስፍራ ተናወጸት፣ ኩሎም ካብ መንፈስ ቅዱስ መልኡ። እንታይ ገበሩ? ብትብዓት ድማ ስፐሲፊካሊ ብዛዕባ ትብዓት እዮም ጸልዮም። ምክንያቱ መንፈስ ቅዱስ ከም ዘለዎም ስምዖም ነይሩ። ሓይሊ ኣምላኽ ምስኦም ከም ዘሎ ስምዖም ነይሩ። ጎይታ ኩሉ ይህቦም። ናቶም ተራ ግን ነይራ። ጎይታ ሬዲ ኣለና እሞ ብናትና ትብዓት ተጌርናያ ከም ዓፍራ ክትሃፍፍ እያ፣ ከነስልጥን ኢና። ምሳኻ ከም ዝነበርና ምእንቲ ከለለዩና ግና ብግልጺ እታ ቃል እንታይ እያ ትብል? ብስም ወድኻ የሱስ ክርስቶስ እንታይ ይኹን ትእምርትን ተኣምራትን ይኹን እሞ ሽዑ ክርእዩ እዮም። ትብዓትናስ ካብ ርእስና ዘይኮነስ ካብ መን ከም ዝመጸ? ካብ የሱስ ክርስቶስ ከም ዝመጸ ሽዑ ክርእዩ እዮም። ኣነ ነዚ ትብዓት እዚ ኩሉ ግዜ ዝብሎ ኣሕዋተይ እየ። ኣብ ቅድሚ እግዚኣብሔር እየ ዝብለኩም። ንነብሰይ ማለት እየ፣ ከም ኣገልጋሊ በታ ደኻሚ ኩሉ ግዜ እዛ ነገር እዚኣ ውሽጢ ትስምዓኒ። ትብዓት የሱስ ምዃኑ ስለ ዝፈልጥ። ኣብ ኩለን እዘን ኣርባዕተ ሓሙሽተ ዝበልኩን ኣብ ኩለን ርእየ ኣለኹ ኣሕዋተይ። ሎሚ ኣሕዋተይ ገለ ዝገተኩም ተልዩ፣ ዝኸሰኩም ሓጢኣት እንድሕር ኣልዩ፣ ኣብ ዝፋን ጸጋ ቅረቡ ተባሂሉ። ደገ ተኸፊትልኩም ከሎ ምእታው ዝሰኣንኩም ብትብዓት ኢሉ። ምምጽናይ ዘጸገመኩም፣ ብዛዕባ ቃል ኣምላኽ ተዛሪብኩምሲ ሰባት ተመሊሶም ኣናሽውኹም፣ እዚ ኩሉ እናፈለጥኩም ነዊሕ ዓመት ኣብ ቤት ኣምላኽ ተመላሊስኩም፣ ትብዓት እያ ደጊትኩም ዘላ። ፕሮባብሊ ፍልጠት ከይትኸውን ትኽእል እያ። ኩላትና ንጸሊ ኣሕዋተይ፣ ካብ ዘለናዮ ተሲእና። ከመይ ኢልኩም ኣሕዋተይ? ከይተረበሽኩም። እግዚኣብሔር ይዛረብ እዩ። ስለምንታይ ሎማዓንቲ እዚ ቃል እዚ ሂቡና? ባዕልኹም መስክርዎ፣ ንነብስኹም መልሱላ ኣሕዋተይ። እግዚኣብሔር ሱቕ ኢሉ ኣይዛረብን። ኣሕዋተይ ስሚዕካ ሓደ ሓደ ግዜ፣ I don't know፣ ኣብ ሰይጣን ርጉም እዩ። እታ ምዕራፍ 13 ዘላ ማቴዎስ ኣይተስናዕዋ። እንታይ ኢሉ ጎይታ ክምህሮም ከሎ፣ ንገሊኦም ኢሉ ይምንጥሎ ካብ ልቦም ኢሉ። ንሕና ስዒድ ድማ ሓደ ግዜ ሰይጣን ባይ ክንፃወተላ። ስማዕ፣ ጸንሕ፣ ኣብ መወዳእታ ሲ ገለ ኣእምሮ ከምጻልካ፣ ገለ ድርኹካ ወይ ገለ ድርብሸካ። ረሲዕካዮ ነበርካ ርእሲ ወይ ሰብ ወይ ጉዳይ፣ ሽዑ መጽእ እሞ ከይተፈለጠካሲ ትምህር ዝወዓልካዮስ ኣብ ስጉምቲ ከይበጻሕካ ከለኻ እንጥር ትብል ካብ ልብኻ። ወይና ገሌና ኣሕዋተይ ኣብ ቤት ኣምላኽ ዘይንጠቅም ሰብ ኮይና ንቕጽል ዘለና። ኣይትሓዙለይ እንተደፊረኩም ኮይኑ ተሰሚዕኩም። ኣትፈልጦ ነገር የብለይን። ግን ኣምላኽ ገለ ልብና ንፈልጥ ሎማዓንቲ፣ ትፈልጥ ሎማዓንቲ። እግዚኣብሔር ግን ምስክር ኣሎ ኣብ ልቦም። ኣበየነይቲ መዳይ ናይ ህይወትኩም ኣሕዋተይ ኣብዚኣሲ ናይ ብሓቂ ዝጠቅም ሰብ ኮይነ ክቕጽል ትብዓት ጎዲላትና። ወይ ኣብታ ቀዳመይቲ ነጥቢ፣ ሰይጣን ሓጢኣት ኣምጽእ የብለለይ እሞ እግዚኣብሔር፣ ብዙሓት ኣለዉ ከምኡ፣ ፕሊስ፣ ሕደገኒ ደሓን። ከየባላሹ ኣነሲ፣ ነቶም ጻድቃን፣ ነቶም ጥዑያት ትብሎ፣ ሓሳዊ በልዎ ንሰይጣን። ምኽንያቱ መንገዲ ከፊቱ፣ ናይ ሰማይ ዘሎ ዕንቅፋታት ኩሉ ጸሪጉ መንገዲ ዝኸፈተልና የሱስ ስለ ዘሎ። ዋላ ደገ ተኸፊትልኩም ከሎ ከኣ ገሌኹም፣ እንታይ ኮይነ እየ ዘገልግል? እንታይ ኮይነ እየ ትብሉ እንድሕር ኮንኩም ከኣ፣ ትብዓት ክትከውን ትኽእል እያ። ጽልይ ኣቢልኩም፣ "ጎይታ፣ I'm ready ከገልግል እደሊ። ጸጋይ ከኣ ከምዚኣ ትመስለኒ ኣላ። ውህበተይሲ ከምዚኣ ትመስለኒ ኣላ እሞ፣ ውህበት ድማ ቅድም መንፈስ ካብ ልብኻ ይስምዓካ፣ ድሓር ማሕበር ኣምላኽ ምስክረልካ፣ ጸግኡ ከምዚኣ እያ ትብል። መንፈስ ቅዱስ ድማ ኣጋጣሚ መሪጹ ይምስክረልካ፣ የርእየልካ፣ ማሕበር ኣምላኽን ንስኻን ምእንቲ ከተረጋግጹ። እዞም ኩሎም ተረጋጊጸን እየን እሞ፣ ጎይታ ግን እንታይ ኮይነ ደኣ ኣለየ ዘየገልግል ዘለኹ ትብሎም ድሕር ኣለኹም ድማ፣ ሎማዓንቲ ትብዓት ሃበኒ፣ ጎይታ ትብዓት ሃበኒ። መንገዲ በታ ዝኸፈትካለይ ኣትየ ከገልግል። ምምጽራይ ዝሰኣንኩም ኣሕዋተይ፣ እዚ የሱስ ሕልናኹም ዝኽሰኩም ድሕር ኣለኹም፣ ንየሱስ ከም ዝግባእ ደው ዘይበልኩምሉ፣ ዝጠቅምን ዘይጠቅምን ሰብ፣ ዝረብሕን ዘይረብሕን ሰብ ብሒደት ጥቕስታት ገይሩ ዘሰናብለኩም ድሕር ኣለኹም፣ ሜይቢ ፍልጠት ከይከውን ይኽእል እዩ ዝጎደለኩም። ትብዓት ክኸውን ይኽእል እዩ። ትብዓት ንነብሰይ ይማጻረየላ ኣለኹ ኢሉ ጳውሎስ። ደው ክንብለሉ ነዚ የሱስ ዘሕዋተይ። Wherever we go፣ ነዚ ኣመነና ጎይታ ደው ክንብሎ። ምናልባሽ ከኣ ስለ ዝተዛነና ኣሕዋተይ፣ ነገራት ብስጋ ስለ ዝመቻኣልና፣ ካብ ስደትን ካብ መከራን ስለ ዝወጻና ከኣ ስለ ዘይተኸልከልና፣ ብቋንቋ ጳውሎስ ማለት እዩ፣ ከይተፈለጠና ትብዓት ዘጥፋና ክኸውን ይኽእል እዩ። እንታይ የድልየካ ደኣ ትብዓት? ወርሒ ክትሓልፍ ከላስ ትምልስ ኢልካ ጸብጸብ ኢልካስ፣ ንኣምላኽ፣ ንማሕበር ኣምላኽ ዝጠቅም ሰብ ኮይነ ተጸዊዐሲ፣ እንታይ ትጠቅም ንስኻ ኢሉ ንሰይጣንሲ ኣብ ኣፉ እኳ እዩ ክምልሰሉ ዘይክእል። ትብል ድሕር ኮንካ ከኣ ሎሚ ትብዓት ጥራሕ ክትከውን ትኽእል እያ ጎዲላ ኣሕዋተይ። ሎሚ ኣሕዋተይ ዕግሽግሽ ዝነብረሉ ዘመን ኣይኮነን። ኣይትሓዙለይ። ኩላትና ንጠቅም ሰባት ክንከውን ኢና ንጸውዕ። ምኽንያት እናፈጠርኩም ዕግሽግሽ እናገበርኩም ኣብ ማሕበር ኣምላኽ፣ ኣብ መንግስቲ ኣምላኽ ብዓብዪ ኣሕዋተይ ምንም ተራ ዘይብልኩም ሰባት፣ ፍልጠት ዘይጎደለኩም፣ ዓመታት ተተመላለስኩም፣ ከምኣ ዝኾንኩም ሰባት እንድሕር ኣለኹም፣ ቅድም ንስሓ ሕተው ቅድሚ እግዚኣብሔር፣ ድሕሪ ንስሓ ድማ ብትብዓት ከምታ ዕብራውያን 4 ዘላ፣ ናብ ዝፋን ጸጋ ቀሪብኩም ሎሚ ምሸት እዚኣ፣ ጎይታ ሓይለይ ሓድስ፣ ታሪኸይ ለውጦ፣ ካልእ ሰብ ኮይነ ክወጽእ ደሊ ኣለኹ ኣብዚ ኣኼባ በሎ ጎይታ። ዝጠቅም ሰብ ክኸውን ካብ ሎሚ ንንዮ ጎይታ። ትብዓት ዝመልኦ ሰብ ኮይነ ክቕጽል ኢልኩም ጸልዩ ኣሕዋተይ። ነዚ ኣምላኽ ዝኣምነ ጎይታ ኩሉ ግዜ ይገብር እዩ። ስብሓት ንሽሙ ይኹን። እስከ ሆና ሓቢርና ክንጽሊ ኢና። እስኪ መንፈስ ቅዱስ ኣብ ህይወትና እናዓደምና ንገለ ካልኢታት በዚ ሓሳባት እዚ ክንጽሊ ኢና። ሓይሊ፣ ሓይሊ፣ ሓይሊ።